ማለት እዩ። የቀላጥፈልካ እዩ ዘሎ እምበር ንሱ ዘይኮነ ዘይጭበጥ ቁጠባ ከምጻልካ ኣይክእልን እዩ። ስለዚ እቲ ናይ ብሓቂ ቁጠባ ዝበሃል፣ እቲ ሪል ቁጠባ ዝበሃል ንዕኡ በብጽላቱ፣ በብዋኒኑ፣ በብኢንዱስትሪኡ ኣብቲ ዝድለ ደረጃ መስ ኣብጻሕካዮ ንዕኡ መሳለጢ ክትጥቀመሉ ትኽእል። ሓፈሻዊ ዘራርባ ግን ከምዚ ኢንተርኔት ብንፋስ ጥራይ ተኣምራት ናይ ቁጠባዊ ዕብየት ዘምጽእ ክትወስዶ ኣይከኣልን እዩ፣ ጸጋሚ። ዝኾነ እቲ ይኹን ግን ክሳብ ኣብ ዝለዓለ ደረጃ ናይ ዝተፈላለየ ጽላታት ዕብየት ወይ ቁጠባ ደረጅኡ ነብጽሖ፣ እቲ መስመር ክህልወና ክእል ኣለዎ። ካብ ዳሕራይ ቅድም ሒዝናዮ ክንጸንሕ ስለ ዘለና፣ እቲ ምስ ጎደና ናይ ዓለም ዘራኽብ ናይ ፋይበር ኦፕቲክ መስመር ክህልወና ክእል ኣለዎ። እሱ መዓስ ይትግበር? ኣብ ናይ 2014 መደብ ተሰሪዑ ኣሎ ክንብል ንኽእል። እዚ ግን ንሕና ንውስኖ ኣይኮነን፣ ምስ እተን መሻርኽትና ዝኾና ኩባንያታት ወይ ትካላት ተኣሳሲሩ ዝኸይድ እዩ። ናብ መዳይ ጥዕና ንምስጋር፣ ብመንጽር ሽቶታት ሚለንየም ኤርትራሲ ርኡይ ምዕባለ ወይ ዝምዝገብ ምዕባለ ከም ዘመዝገበት ተመስኪሩላ እዩ። ይኹን እምበር፣ ዜጋታትና ክሳብ ሕጂ ምዕቡል መመርመሪ መሳርሕታት ንምርካብ፣ ከምኡውን ጽቡቕ ኣገልግሎት ንምርካብ ናብ ወጻኢ ይኸዱ ኣለዉ። ምስዚ ዝተኣሳሰር ጥዕናዊ ቴክኖሎጂ ወይ ቴክኖሎጂ ጥዕናስ ንምምዕባል እንታይ ዝተታሕዘ መደብ ኣሎ? ሕጂ ኣብቲ ናይ ሚለኒየም እንታይ ዝብሉ ግሎባል እሞ ኣነ ብዙሕ ኣብ ከምኡታት ተዘይደሃብና ዝሓሸ እዩ በሃላይ። ምኽንያቱ ርእሰ መጎሰ እዩ ዝበሃል። ነብስኻ ክትምጉስ ምእንቲ ካልኦት ባጀላ ሂቦምና ኣለዉ፣ ከምዚ ኮይና፣ ከምዚ ኮይና ኢልካ ትዛረብሲ ናይ ብሓቂ እቲ ጥዕና ኣገልግሎት ኣበይ እዩ ዘሎ? ሓፈሻዊ እቲ ቃናና ሎሚ ሓድሽ እውን ስለ ዘይኮነ፣ ቀደም እውን እናተጋደልና ዝሰራሕናሉ ብኣጋር ሓኪም ኣብ ርሑቕ ገጠራት፣ ኣብ ኣዝዩ ጽጉም ከባቢታት እናኣተኻ ነቲ ኣገልግሎት ደሊ ሓገዝ ይኹን ደገፍ ናይ ጥዕና ኣገልግሎት ስለ ዝነበረ፣ ናቱ መቐጸልታ ከምቲ ደለየ እውን ኣይማዕበለን እየ ዝብል ኣነ። ኣብ ዓበይቲ ከተማታት ዲኻ ናይ ጥዕና ኣገልግሎት ትዝርግሕ? ኣብ ኣዝዩ ምሕዱግ ከባቢታት ኢኻ። ምናልባት ብዝሒ ከይህልዎ ክእል ኸውን እቲ ምሕዱግ ከባቢታት፣ ግን መለክዒ ናይ ኣገልግሎታትካ ዓይነት ኣብቲ ምሕዱግ ከባቢታት፣ ኣብቲ ዘይረክብ ከባቢታት ኬድካ እንታይ ትገብር? ሓቂ እዩ፣ ንዓሶ ዝምልከቱ ሓደ ሓደ እዞም መለክዒታት ናይ ግሎባል ዝብልዎም ንዕኦም ኣማሊእና ኢልና ንዛረብ ንኽእል፣ ግን ንሱ ንዓና ከጋግየና የብሉን። ነብስና ክንምጉስ የብልናን ብዛዕባኡ። ብኣጠቓላሊ እንታይ ይመስል? ምስ ካልኦት ኣወዳዲርካ ምናልባሽ ክዛረብ ይኽእል እዩ፣ ግን መንፍዓትካስ ብሕመቕ ናይ ካልኦት እንድሕር ኮንካ ከተመስክሮ ትደሊ ዘለኻ ጌጋ እዩ። ብኸምኡ ክምስከር እውን የብሉን። እተን ባጀላ ዝህባ ዘለዋ እውን ክሳብ ክንደይ ንገዛእ ርእሰን እውን ኣብኡ በቒዐን ንሳተንሲ ባጀላ ክህባኻ፣ ብኣኣተን ክትልካዕ የድልየካ ድዩ? ነብስኻ መለክዒኻ ክህልወካ ክእል ኣለዎ። እቲ ዋና ነገር ሕጂ ሓቂ እዩ፣ ጽቡቕ ክንከይድ ጸኒሕና ኣለና፣ ግን ከምቲ ደለናዮ ከይድና ይብል ኣነ ብወገነይ። ኣብ ዝርግሐ ናይቶም ናይ ኣገልግሎት ኣካላት ወይ መሓውር ዝበሃሉ፣ ኣብ ብቕዓት ናይ ሰብ ኣብ ኣገልግሎት፣ ኣብ መሳለጥያታት ናይቲ ኣገልግሎት ናይ ጥዕና ዝበሃል ኩሉ ከምቲ ዝድለ ይኸይድ ኣሎ ዝብል ኣነ ኣረኣእያ የብለይን። ምናልባት ናይ ዝበዝሐ ክፍሊ ናይ ከምዚ ከምዚ ዝበሃል እዩ፣ ግን ክዛረብ ወይ ክግምት ደለየ ኣብ ርሑቕ ቦታታት ከድካ ጽርግያ ኣብ ዘይብሉ፣ መብራህቲ ብዘይብሉ፣ ጽሩይ ማይ ኣብ ዘይስተየሉ ከባቢታት ዘሎ ናይ ጥዕና ኣገልግሎት እንታይ ይመስል እዩ እቲ መለክዒ። እዚ ስታቲስቲክስ እናኸሻሸንካ ዝግበር ዘረባታት እውን ብዙሕ ኣነ ተዘየድሃብናሉ ኣብቲ ዓይነት ናይቲ ኣገልግሎት ቀጻሊ ትኩረት ወይ ትኹረት ተገይሩሉ መለክዒታትና ባዕልና ኣበርኽ ኣቢልና ኣብኡ ገጽና እንተኸድና ዝሓሸ እየ ዝብል። እዚ ብኣጠቓላሊ ናተይ ትዕዝብቲ እዩ፣ ግን ብጭቡጥ ክረአ ዘለዎ እዩ። ምክንያቱ ኩሉ ግዜ ሂቦምና ድዮም ባጀላ፣ መስኪሮምልና ድዮም፣ ከምቲ ናቶም ንኸይድ ኣለና ደይበልና ኢልካ ትኸይድሲ፣ ናይ ገዛእ ርእስኻ መለክዒታት ክህልወካ ኣለዎ። ብኡ መጠን ከኣ ነብስኻ ክትመዝን ክትክእል ኣለካ። እዚ እንድሕር ትገብር ኣለኻ ኮንካ ናይ ብሓቂ ጽቡቕ እዩ። ማለት ናይ ደገ ምስክርነት እውን ኣየድልየናን እዩ ማለት ኣይኮነን። እሱ ኸኣ ብመሪት ናህና ብስራሕናዮ ዝምዘን እዩ እምበር፣ ንሳቶም ብዝገበርዎ መለክዒታት ወይ ብዘቕረብናዮ ጸብጻብ እሞ ንሳቶም ቅኑዕ ኢሎም ዝመስከርሉ ጥራይ ክኸውን የብሉን። ኣነ ጋና ኣለዎ እቲ ናይ ጥዕና ኣገልግሎት ስራሕ ብቐንዱ ኣብ ዓቕሚ ናይ ሰብና ወይ ጸጋታት ናይ ሰብ ናይ ምምዕባል ብዙሕ ከነድህብ ክንክእል ኣለና። ኣብ መሳለጥያ፣ ኣብ መሳርሒ፣ ኣብ መድሃኒት፣ ኣብ ካልኦት ዝተፈላለዩ ርእስታት ንዛረብ። ዜርካ ዜርካ ግን እቲ ናይ ጥዕና ኣገልግሎት ኣብ ጸጋ ናይ ሰብ ዝምርኮስ እዩ። ኣብ ምንታይ ደረጃ በጺሑ ኣሎ? እሱ ኣነ ብዙሕ ምልክት ሕቶታት ኣለዎ። ኣብዚ ናትኩም ናይ ዜና ከምኡ በሃሊ ናይ ሱዳን መጺኦም ነይሮም ክኢላታት መስኪሮምልና ከምዚ ኢሎም ነቲ ቤት ትምህርቲ ሪኦሞ ዝበለጸ ቤት ትምህርቲ እዩ ኢሎም ንፉዓት ሓኻይምን ኣገልግሎትን ኣለዉ ኢሎም ተባሂሉ። ጽቡቕ፣ ሕማቕ ኣይኮነን፣ ግን ኣነ ገና ኣሎ ኣብ መስርሕ ጉዕዞ ስለ ዘለና፣ ምስተን ኣዝየን ዝቐደማ ናይ ጥዕና ትካላትን ኣገልግሎታትን ዘለውወን ሃገራት ይኹን ማእከላት ናብኣተን ገጽና እንተጠመትና ከነርክበን ኢና ብሓጺር ግዜ ከምዚ ንገብር ኢና ኢልካ ዝሕሰብ ኣይኮነን። ግን ብቲ ሃገር ደረጃ ዘሎ ነዊሕ ስራሕ ዘድልዮ ኮይኑ ዝረኣየና ኣነ። ንደገ ዝኸዱ ዘለዉ ዝረኣዩ ዘለዉ እንድሕር ኢልና ቀዳማይ ነገር ውሱን እዩ እቲ ቁጽሪ። ኣብ ኣዝዮም ከበድቲ ዓይነት ሕማማት ከኣ ስለ ዝኾነ ንሕና ስለምንታይ ናቶም ብቕዓት ዘይብልና? ዓቕሚ ሰብና ስለምንታይ ኣብ ከምኡ ደረጃ ዘይበጽሐ? ኣብ ኢድና ዘለዉ መሳርሒታት ልክዕ ነዞም ከበድቲ ሕማማት ዝበሃሉ ዘለዉ ናይ ዘመን ሕማማት ማዕሪኦም ስለምንታይ ዘይከደት ብቕዓትና ኢልና ክንስከፍ የብልናን። ኩሉ ግዜ ኣብቲ ዝለዓለ ጫፍ ክንበጽሕ ንኽእል ኢና። ንኹሉ ዓይነት ሕማማት መርሚሩ ዝፍውስ ወይ ዝሐዊ ክእለት ክህልወና እዩ ኢልና ንዛረብ ኣይነ። ብኡ ክልካዕሲ ኣይኽእልን። ተተደልየ እውን ኣነ ብኡ ክንበጽሕ ንኽእል ብመሳርሒታት ኣምጺኻ፣ መመርመሪ መሳለጥያታት ኣምጺኻ ጥራይ ዝውዳእ ኣይኮነን። ዜርካ ዜርካ ኣብ ጸጋታት ናይ ሰብ ዝምርኮስ ስለ ዝኾነ ክሳብ ክንደይ ክኢላዊ ዓቕሚ ነፍሪ ኣለና፣ ክሳብ ክንደይ ዓይነት ዘለዎ ናይ ሕክምና ምሁር ክኢላ ነፍሪ ኣለና፣ ክሳብ ክንደይ ደገፍ ወሃብቲ ቴክኒሻናት ካልኦት ኣብቲ ኣገልግሎት ኣገዳሲ ተራ ዝጻወቱ ክኢላታት ነፍሪ ኣለና፣ ንጠለባት ናይ ሃገር ክሳብ ክንደይ ሽፍን ኣሎ፣ ናይ መድሃኒት ቀረብ፣ ዓይነት ናይ መድሃኒት ኣገልግሎት፣ ናይቶም ሕማማት ምውሓድን ምቁጽጻርናን ሓቂ እዩ። ጽቡቕ ከይድና ንብል ንኽእል ኢና፣ ግን 100 ካብ 100 ተኣማሚንና ንዛረበሉ ኣይኮነን። ምናልባሽ ኣነ ካብ ዓውደይ ወጺአ እዛረብ ኣለኹ። ሚኒስተር ኣሚና ብዙሕ መግለጺታት ሂባ ኣላ። ኣብ ዝተፈላለየ ኣጋጣሚታት ዝወሃብ መግለጺታት እውን ኣሎ። ግን ኣነ ቁሩብ ተጠንቀቕና ዝሓሸ እዩ። በቲ ባጀላ ናይ ደገ ክንስከፍ ብዙሕ የብልናን። ዓቕምና ስለ ዘየፍቀደ ንደገ ከይዶም ዝሕከሙ ዘለዉ ኸኣ መርኣያ ናይ ድኻምና ኢልና ከም መደምደምታ ክንወስዶ ጽቡቕ ኣይኮነን። ስሉጥ፣ ጽፉፍን ኣድማዕን ውዳበን ምሕደራን ንምርግጋጽ ዝተጀመረ፣ ኣብ 2013 ዝተጀመረ ናይ ዳግመ ስርርዕ መደባት ኣሎ። ክቡር ፕረዚደንት፣ ኣብ 2014 ብኸመይ ክቕጽል እዩ? ሕጂ ከተጽፍፍ ና ደሊኻ ከምቲ ደሊኻ ኣይከደልካን። ሕጂ ትማሊ ኢና ንዛረብ ነርና። ናይ ሰባት ምቅያር ኣይኮነን ትሕቶ። ሰባት ምህላውን ዘይምህላውን ኣይኮነን። ስርዓታት ኩሉ ግዜ ምስ ዝተቐስመ ተመክሮ ክራቐቑ ክመሓየሹ ይኽእሉ ኣለዎም። ዳይናሚክ እዩ እቲ ናይ ምሕደራ፣ እቲ ናይ ምውዳብ ስርዓት ማለት። ሕጂ ናብዚ ናይ ዞባታት መጺና እንተርኢናዮ፣ ቅድሚ ናይ ሰባት ምቕያር ኢልካ ትሓስብ፣ እቲ ስርዓት ቀዳማይ ነገር ይከለስከ። እስከ ቁሊሕ ንበሎ። እዝን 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 እቲ ቅርጺ፣ እቲ ኣብኡ ዘሎ ፋንክሽንስ ወይ ዕማማት እዝን እዝን እዩ ዝመስል። ናይ ብሓቂ ብተመክሮ ከመይ ክግምገም ይከኣል እሞ ንመጻኢ ከስርሕ ዝኽእል ኣወዳድባ ብኸመይ ክቕረጽ ኣለዎ ተባሂሉ ተጸንዐ ንድፊ ቀሪቡ ዓመታት ገይሩ ዳርጋ። ሕጂ ናብ ትግባረ ገጹ ክኸይድ ከሎ፣ ብፍላይ ኣብ ዞባታት እንድሕር መጺና ሕጂ፣ እወ እቲ ቅርጺ ተወዲኡ ኣሎ። እቲ ቅርጺ ሓፈሻዊ ኣስከሬኑ ተሳኢሉ፣ ነፍሲ ወከፍ ክፋል ኣብ ውሽጢ እቲ ስርዓት ወይ ኣብቲ ኣስከሬን ዘሎ መግለጺታት ተገይሩሉ፣ ጽባሕ ንግሆ ዝኾነ ሰብ ክምደብ ከሎ ብኡ እዩ ክምራሕ ዘለዎ። ናይ ብዙሓት ሰባት ኣብ ሓደ ውዳበ ተኣኪቦም ዝሰርሑ ዘለዉ ኸኣ ነናይ ነፍሲ ወከፎም ኣበርክቶ ተደሚሩ ሲነርጂ ዝህብ ክኸውን ክኽእል ኣለዎ። ብቕዓት ወይ ጽፈት ኣብኡ እዩ ዝመጽእ። ሕጂ ነዚ ዝመጽእ ዘሎ ሰሙን ኣኼባ ክግበር ተባሂሉ ናይ መወዳእታ መልክዕ ንምሃቡ፣ እቶም መግለጺ ናይ ስራሕ ዝበሃሉ እውን ተመሓይሾም ኩሉ ሰብ ከም ዝርድኦም ክኸውን ክኽእል ስለ ዘለዎ፣ ኩሉ ኸኣ ክሳተፍ ኣለዎ። እዚኣ ርእይቶ ኣላትኒ፣ እዚኣ ከምዚኣ ተኾነት ትሓይሽ፣ እዚኣ ከምዚኣ ተተባህለት ትሓይሽ ተባሂሉ እቲ ቅርጺ ተገሊጹ፣ ኩሉ ሰብ ይፈልጦ። ንዕኡ ከም መምርሒ ስራሕ ጌርካ ኸኣ ትኸይድ ማለት እዩ። እዚ ሕጂ ዝመጽእ ዘሎ ኣብዛ ወርሒ እዚኣስ ክትውዳእ ኣለዋ ተባሂሉ። ስለምንታይ ደንጉዩ፣ ስለምንታይ ዘይቀልጠፈ ኢልካ ዝዛረብ ትኽእል ኢኻ፣ ግን ኣነ ናይ ሰሙናት ጉዳይ ኮይኑ እዩ ዝረኣየኒ። ኣብ ሚኒስትሪታት ልክዕ ከምኡ። ነፍሲ ወከፍ ሚኒስትሪ እዚ መምርሒ ስርሑ ጸኒሑ ተባሂሉ። ካብ ዝሓለፈ ናይ ክንደይ ዓመታት ተመክሮ ክመሓየሽ ኣለዎ። ክመሓየሽ ተኾይኑ ኣብ ውሽጢ እቲ ስራሕ ኣብኡ ዝወዓለ ሰብ እማመ ከቕርብ ክኽእል ኣለዎ። ናቱ እማመ ከም መበገሲ ክኸውን ይኽእል፣ ናይ ካልኦት ርእይቶ እውን ትውስኸሉ። ኣብ ውሽጢ ሓደ ኣካል ዘሎ ኣወዳድባ ናይ ብዙሓት ኣካላት ሱታፌ እውን ስለ ዘለዎ፣ ንኣብነት ኣብ ዞባ እንድሕር ኢልና ናይ ቱሪዝም ኣሎ፣ ናይ ኢንዱስትሪ ኣሎ፣ ናይ ዝተፈላለያ ካልኦት ሚኒስትሪታት ወይ ኣካላት ስራሕ እውን ኣብኡ ስለ ዝጥርነፍ ብኸመይ መንገዲ እዩ ዝዛመድ? ናይ መሬት ኢልካ እንድሕር ትዛረብ ኣለኻ ኮይንካ፣ ሚኒስትሪ መሬትን ማይን ከባብን ኣሎ። ኣብ ውሽጢ እቲ ምምሕዳር ናይ ዞባ ኸኣ ንመሬትን ንኣገልግሎታት ናይ መሬትን ዝምልከት ኣካል ኣሎ። ብኸመይ ይሰርሕ? እዚኦም ሕጂ እቲ ቅርጺ ኣብ ወረቐት ምስ ተነድፈ እውን ኣብ ነንሓድሕዱ ዘሎ ኮንሲስተንሲ፣ ምምልላእ እውን ናይ ሓድሕዱ ብኸመይ ይኸይድ? ጽባሕ ንግሆ ዘየድሊ ምፍሕፋሕ ከየምጽእ፣ ኣብ መንጎ ናይ ጸዓት ምብኻን ከይመጽእ ምእንቲ ብኸመይ እቲ ተመሓየሸ ቅርጺ ክውደብ ዘለዎ? ኩሉ እዚ ምስ ተወድአ ድሕሪኡ ምምዳብ ናይ ሰባት ይመጽእ። ብሜሪት እከለ ናብ ዝበቅዕ፣ እከለን እከለን ተደጋጊፎም ነናቶም ሓይሊ ነናቶም ድኻም ሸፋፊኖም ክሰርሑ ይኽእሉ እዮም ኢልካ ሰባት ክምደብ ይከኣል። ሕጂ እቲ ምዳበ እውን ብኸምኡ እዩ ዝኸይድ ማለት እዩ። ሕጂ ኣብ 2014 ክውዳእ እዩ ዘይኮነስ፣ ኣብዚ ቀዳማይ ፍርቂ ናይ 2014 ክውዳእ ኣለዎ ማለት እዩ። እዚ ከማን ርሒቑ ማለት ኣብ ወርሒ 3 ወርሒ 4 እንተ ደኣ ክጻፈፍ ክኢሉ ተወዲኡ ኣሎ ማለት እዩ። ድሕሪኡ 2014 ዝወጹ መደባት፣ ዝወጹ ውጥናት እንድሕር ኣልዮም ኮይኖም፣ በቲ ተወደበ ዓቕምታት ከመይ ጌርካ ትሰርሓሎም ክረአ እዩ ማለት እዩ። ኣብ ዝሓለፈ ቃለ መጠይቕ፣ ምሕያል ግንባርሲ ሓደ ካብ መደባት 2013 ምዃኑ ገሊጽካ ነርካ። ክሳብ ሕጂስ ወይ እንታይ ተገይሩ ወይ እንታይ ተተግቢሩ ኣሎ? ከምኡ እውን ኣብ ፖለቲካዊ ህንጸት ናይዛ ሃገር እንታይ ዝተታሕዘ መደባት ኣሎ? ሕጂ ምስዛ ቀዲመ ዝመለስኩዋ ሕቶ እንድያ ትመጽእ። ኣብዚ ሃገር ብዘይ ናይ ህዝባዊ ግንባር ፖለቲካ ካልእ ፖለቲካ ኣሎ ዝብል ሰብ እንድሕር ኣሎ ኮይኑ ካልእ ዓለም ክደሊ ክእል እዩ ማለት እዩ። ሕጂ ከምኡ ክኸውን እንድሕር ኮይኑ እቲ ግንባር ተመክሮኡ ክግምግም ክኽእል ኣለዎ። ብናይ ቀደም ዝና ክትነብር ኣይትኽእልን ኢኻ። ብናይ ቀደም ኣሰራርሓ ክትነብር ኣይትኽእልን ኢኻ። ብናይ ቀደም ዓይነት ኣካያይዳ እቶም መሰረታት ኣብ ቦታኦም ክህልዉ ይኽእሉ እዮም። ሓድሽ መድረኻት ኣብ ዝእተወሉ ግን ማዕሪኡ ክሕይል ክኽእል ኣለዎ። ናይ መጻኢ ፖለቲካ ዕድል ናይዛ ሃገር እዚ ከምዚ እንተኾነ ከምዚ ተተፈጥረ ኢልካ ዝረብ ይኽእል ብጀካ መማእዘንን ኣላይን ሓይሊ ዝኾነ ነገር ክሰርሕ ይኽእል እዩ ዝበሃል ነገር የለን። ኣብዚ ምናልባሽ ኣብዚ ዝኾነ ናይ ቁጠባ መደባት፣ ማሕበራዊ ፕሮግራማት፣ ባህላዊ ፕሮግራማት፣ ፖለቲካዊ ፕሮግራማት ኣብ ውሽጥን ኣብ ደገን ዝካየዱ ዝተፈላለዩ ንጥፈታት ናይቲ ግንባር ምሕያል እንተዘየልዩ ዝኾነ ስራሕ ክትሰርሕ ኣይትኽእልን ኢኻ። ካብኡ ወጻኢ ዝሕሰብ ነገር ኣሎ። ዝኾነ ሰብ ክፈላሰፍ ይኽእል ይኸውን፣ ዝኾነ ሰብ ነናቱ የምጽእ፣ ግን ናይቲ ግንባር ኣሰራርሓን ኣወዳድባን ናቱ ኣበርክቶን ከይሓየለ ዝኾነ ካልእ ነገር ክትሓስብ ኣይትኽእልን። ሕጂ ኣብ መሰረታት ክትጅምር ኣለካ። ብላዕሊ ክትጅምሮ ነቲ ቅርጺ ዝከኣል እውን ኣይኮነን፣ ኣይሰርሕን እዩ። መሰረት ከተንጽፍ ኣለካ ገዛ እንድሕር ትሰርሕ ደሊኻ። ከተሐድስ እንድሕር ደሊኻ ነቲ ገዛ ከተሐድሶ እውን ቅድም መሰረት ከተሐድስ ክትክእል ኣለካ። ኣብ ከባብን ኣብ ዓድን ኣብ ንኡስ ዞባ ደረጃ ኣብ ዞባ ደረጃ ዘሎ ኣወዳድባ ናይ ህዝቢ፣ ናይ ህዝቢ ንቕሓት፣ ናይ ህዝቢ ሱታፌ ከተሐይል ክትክእል ኣለካ። ብወረቐት ሕንጥጥ ሕንጥጥ ኣቢልካ ትገብሮ ነገር ኣይኮነን። ስለዚ እዚ ሕጂ ቀዲመ ዝጠቐስክዎ ነወዳድባ ዝምልከት ኣሰራርሓ ኣብ ዞባታት ኢልና እንድሕር ንዛረብ ኣሊና ኮይንና መግለጺ ስራሕ፣ መግለጺ ሓላፍነት ጥራይ ዘይኮነ ኣብ ታሕቲ መሰረታት ከመይ ከመይ እቲ ኣቀዋውማ ዝህሉ ሱታፌ ናይ ኣብ ከባብን ኣብ ዓድን ዘሎ ኩሉ ዓይነት ሱታፌ በቲ ዝለዓለ ደረጃ ካብኡ ንላዕሊ እናደየበ ከም ዝኸይድ ክትገብር ምእንቲ እቲ ክለሳ ክግበር ንዕኡ ክረጋግጽ ክኽእል ኣለዎ። ኣብ መወዳእታ መትንታት ይኹን ዝተፈላለዩ ነቲ ኣብታ ሃገር ዘሎ ህይወት ዝመርሕ ብኸምኡ ክውደብ እንተዘይተኻኢሉ ዝኾነ ካልእ መተካእታታት ከተምጻሉ ይትኽእል ኢኻ። ካብ ታሪኽ ተፈሊኻ ስሒብካ እውን ተብሎን። ስለዚ እቲ ግንባር ክሕይል ክኽእል ኣለዎ። ውዳቤኡ ካብ መሰረታት ጀሚሩ ከመሓይሽ ክኽእል ኣለዎ። ኣብ ኣሰራርሕኡ ምስዚ ኣብ ዞባታት፣ ኣብ ሚኒስትሪታት፣ ኣብ ማሕበራት ንገዛእ ርእሰን ዘሎ ኣወዳድባን ኣሰራርሓን ብስሩ ከብል ክኽእል ኣለዎ። ናይ ማሕበራት ኣከያይዳን ኣሰራርሓን ብቐጥታ ምስ ናቱ ኣሰራርሓ እተኣሳሰረ እዩ። ኣብ መንግስታዊ ኣካላት ዘሎ ምምሕዳራትን ኣብ ሚኒስትሪታትን ዘሎ ኣሰራርሓ ምስኡ እተኣሳሰረ እዩ። ካብኡ ፈሊኻ ክትሪኦ ኣይትኽእልን ኢኻ። ስለዚ ንኹሉ እዚ ኣብ ዝባኑ ዝስከሞ ሓላፍነት ብግቡእ ከበርክተሉ ክእል ምእንቲ፣ ቅርጹን ኣወዳድብኡን ኣሰራርሕኡን ምስ ሓድሽ መድረኽ እናተመሓየሸ ዝኸይድ ጥራይ ዘይኮነስ፣ ነቲ ዝመጽእ መድረኻት እውን ክስከም ከም ዝኽእል ኮይኑ ክሰርሕ ይኽእል ኣሎ። ሕጂ ቀሊል እዩ ክትዛረበሉ፣ ምናልባሽ ኣብ ግብሪ ከተስርሖ ግን ግዜ ዝወስድ እዩ። ምኽንያቱ ብዙሕ ዘረባታት፣ እዚ ሕጂ ፋሽን ኮይኑ፣ ዴሞክራሲ፣ ዘይዴሞክራሲ፣ ብዙሕነት ናይ ሰልፊታት፣ ናይ ከምኡታት ዝበሃል ምህውታት ኣብዚ ሃገር ክመጽእ ኢሉ ዝሓስብ እንድሕር ኣሎ ኮይኑ፣ ኣብ ካልእ ዓለም ወይ ወርሒ ከይዱ ክሓስብ ክኽእል ኣሎ። እወ፣ ድኻማት ኣለዉ፣ ጸገማት ኣለዉ፣ ብዙሓት ሽግራት እውን ኣለዉ። እዚኦም ድኽመታት እዚኦም ተፈዊሶም ብዝሓሸ ከገልግል ክኽእል ኣለዎ እቲ ግንባር። ግንባር ኣብ መወዳእታ ከዓ መገልገሊ ናይቲ ፖለቲካዊ ምዕባለ ውሽጢ ሃገር ዘሎ ስለ ዝኾነ። ኖኖ፣ ግንባር የለን፣ ግንባር ብዘይ ግንባር ክሰርሕ ይኽእል እዩ፣ እዛ ሃገር ኣብ ሃገር ብዘይ ግንባር ዝኸይድ ፖለቲካ ክንፈጥር ንኽእል ኢና፣ ከምዝን ከምዝን ንገብር ኢና ዝብል እንድሕር ኣሎ ኮይኑ፣ ካልእ ሕሳብ ተለካ ኮይኑ፣ ካልእ ነገራት ተሓሰብካ ሕሸካ፣ ግዜኻ ተዘየጥፋእካ ሕሸካ። ድኻማት የለን፣ ኩሉ ነገር ጽቡቕ እዩ ዘሎ፣ ኩሉ ነገር ጽፉፍ እዩ ዘሎ ኢሉ ዝዛረብ ሰብ የለን። ምስ ግዜ ኩሉ እዋን፣ እዚ ተመክሮና መዓልቲ መዓልቲ ንሪኦ ተመክሮ ስለ ዝኾነ፣ ከምኡ ጌርና ከዓ ስለ ዝዓበና ልዕሊ ፍርቂ ዘመን ከምኡ ኢልና ስለ ዝኸድና፣ ነዚ ናይ ግድን ብቕዓቱ ምስዚ ሕጂ ዘሎ ኩነታት ዘይኮነ፣ ምስቲ ዝመጽእ መድረኻት እውን ብቕዓት ክህልዎ ክእል ኣለዎ። ፖለቲካዊ ብቕዓቱ፣ ማሕበራዊ፣ ባህላዊ፣ ግዳማዊ፣ ቁጠባዊ ብቕዓቱ ማዕረ ማዕሪኡ ክኸይድ ክኽእል ኣለዎ። ምኽንያቱ ንኹሉ ከማእዝን ስለ ዘለዎ ማለት እዩ። ስለዚ እዚ ኣነ እቲ ግዜ ይጎትት ኣሎ፣ ይጎትት። ምኽንያቱ ዓሚ ክኸውን ዝነበሮ ኣይኮነን፣ ተጎቲቱ ቀሰ ኢሉ። ኖ፣ ኖ፣ እዚኣ ቅድም ክንውድእ ኣለና፣ እዚ ናይ ዞባታት ክንገብር ኣለና፣ ሚኒስትርታት ዘሎ ክንገብር ኣለና፣ ቀሰ ኢልና ነቲ ውሽጣዊ ኣሰራርሓ ናይቲ ግንባርን ቅርጹን እውን ከምዝን ከምዝን ጌርና ክንቅይር ኢና ኢልካ ትሓስብ ትኽእል። ብግብሪ ግን ኣብ 2013 ክውድኡ ዝነበሮም ኣይተወድኡን። ሕጂ 2014 ውድኡ ኮኑ ብድልየት ጥራይ ዘይኮነስ ተጨበጥቲ ዝኾኑ ነገራት እዚኦም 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 ኣለዉ ኢልና ክንዛረብ ክንክእል ኣለና። ንዖም ከዓ እቶም ዝርዝራት ተታሒዞም ዘለዉ ከም ዝብሎ ዘለኹ እዩ። ትምህርቲ ናይ ፖለቲካ ማዕረ ማዕሪኡ ንቕሓት፣ ፍልስፍና ብዙሕ ትዛረብ ትኽእል ኢኻ፣ ግን ንቕሓት፣ ውዳቤ፣ ዕጥቂ ዝበሃል እቲ ፍልስፍና መወዳእታ። ሱታፌ ናይ ሰባት፣ ሱታፌ ናይ ህዝቢ ኣብ ንቕሓት ተመርኮሰ ክኸውን ኣለዎ። ከይፈለጥካ ከይተረዳእካ ክትሰርሕ ኣይትኽእልን ኢኻ። እዚ ኩሉ ዘመናት ተሓልፈ ብኸምኡ እዩ ተሓሊፉ። መሰረት ንቕሓት እዩ ፍልጠት፣ ድልየት ናይ ሰባት። ሱታፌ ከዓ ኣብኡ እዩ ዝመስረት። ኣብ መወዳእታ ውዳቤ ይመጽእ። ውዳቤ ማለት እዚ ንዛረበሉ ዝጸናሕና እዩ። ውዳቤ እንድሕር ዘየለ ዝኾነ ዕላማ፣ ዝኾነ ስትራተጂ ክህልወካ ይኽእል እዩ፣ ተጨባጢ ግን ኣይከውንን እዩ መወዳእታ። ከመይ ጌርካ ትሕዞም እቶም ደልዮም ትውድብ ትክእል ኣለካ። ዕጥቂ ከዓ ክህልወካ ኣለዎ። ዕጥቂ ማለት ከዓ ጠበንጃ ንትኩስ ማለት ጥራይ ኣይኮነን። ዕጥቂ ኩሉ ዓይነት ዕጥቅታት ኣብ ግምት ኣእቲኻ ትሰርሕ ኣለካ። እዚኦም ከየረጋገጽካ እቲ ግንባር ብግቡእ ክሰርሕ ይኽእል እዩ ነዚ ዝመጽእ ዘሎ ዓመታት ኢልካ ክትዛረብ ኣይከኣልን እዩ። እዚኦም ክእረሙ፣ እዚኦም እዚኦም ክዕረዩ ዘለዎም ኣለዉ። ከዓ ኩሉ ሰብ ዝፈልጦም ስለ ዝኾነ ኣብ ገስጋስ ኢና ክንዛረብ ዘለና። 2014 እንታይ ተገይሩ እንታይ ተገብረን ኣብ መወዳእታ ክንርኢ ኢና። ግን ናይ ግድን እቶም 2013 ተወንዘፉ ናብዚ 14 ክመፁ ክእሉ ኣለዎም። ዓቕሚ ሰብ ናይዚ ሃገር ንምፍላስ፣ ክቡር ፕሬዚደንት፣ ኣውራ ድማ መንእሰያት ንምስዳዕ ክካየድ ዝጸንሐ ሽርሕታት ኣሎ። ቅድሚ ሕጂ እውን ኣብ ቃለ መጠይቕ ብሰፊሑ ገሊጽካዮ ነይርካ። ሃስያ እውን ኣይነበሮን ክበሃል ኣይከኣልን። ነዚ ሽርሒ እዚ ብኣድማዕነት ምምካት ምእንቲ ክከኣል፣ ኣብ ውሽጢ ሃገር ዕድላት ናይ ትምህርትን ሽቕለትን ብምስፋሕ ኮነ መንእሰያት ብምሕያል ውሽጣዊ ዕግበት ንምፍጣር እንታይ ይሕሰብ? ሕጂ ብትምኒት ኢና ንዛረብ ዘለና። ትምኒት እዩ ንዛረበሉ ዘለና። ሸርሒ የለን ማለት ኣይኮነን። ብዓለም ደረጃ ሽቕለት ኣልቦነት ኣብ ምንታይ ደረጃ ኣሎ እንድሕር ኢልና ርኢና፣ እዚ ኣብ ስጳኛ ድዩ፣ ኣብ ግሪክ ድዩ፣ ኣብ ፖርቱጋል ድዩ፣ ኣብ ጥልያን ድዩ፣ ኣብ ኤውሮጳ ብኣጠቓላሊ ኣብ ዝበዝሓ ኤውሮጳ ሃገራት ምብራቕ ይኹን ዋላ ኣብ ትብሎ ዘሎ ሽቕለት ኣልቦነት ኣብ ኣሰንባዲ ደረጃ ኣሎ ኢልና ጥራይ ኢና ክንዛረብ ንኽእል። ብኸመይ መንገዲ እዩ ሓደ ኣብዚ ሞያ ይብሉ፣ ትምህርቲ ይብሉ፣ ኣብኡ ከይዱ ስራሕ ክረክብ ዝኽእል? ኣብ ኣሜሪካ ተኾነ እውን ብተመሳሳሊ። ሕጂ እዚ ንኸምዚ ዝፈጥሮ ንዓና ዘሎ ዝጸርወና ጥራይ ኣይኮነን። ኣብ ሱዳን ይትረፍ ከምዞም ንዓና ካልኣይ ደረጃ ጥራይ ዝወድኡ ዘይኮነ፣ ኣብ ብሉጻት ዩኒቨርሲታት ብዲግሪ ደረጃ ተመሪቖም ዓዲ ዝገድፉ ዘለዉ 60 ሚእታዊት እዮም። ኣሰንባዲ ኣሃዛት እዩ፣ ከምዚ ናህና ኣይኮነን። እቲ ጸገም እንታይ እዩ? በዛ ሞያ እዚኣ ኣብ ዓዲ ኮፍ ኢልካ ትረኽቦ ደሞዝን በዛ ሞያ እዚኣ ኣብ ደገ ትረኽቦ ደሞዝን ነንበይኑ ስለ ዝኾነ፣ ኣብ ዓዲ ኮፍ ክትብል ኣይትኽእልን ኢኻ ትኸይድ። ናባና ዝያዳ ሓደገኛ ዝገብሮ ውዱብ ሸርሒ ስለ ዘሎ፣ ውዱብ ሸርሒ ብፍርሂ ማለት እዩ። እዛ ሃገር እዚ ቀሲኑ እንድሕር ደኣ መንእሰያቱ ኣብ ዓዲ ረጊኦም፣ ሰሪሖም፣ ተማሂሮም፣ ቁም ነገር ዝገብሩ ኮይኖም፣ ስግኣት እዩ ንብዙሓት ኣብዚ ከባቢ ዘለዉ ሓይልታት። ስለዚ ከመይ ጌርካ ፋሕፋሕ ተብሎ፣ ከመይ ጌርካ ተዳኽሞ እዩ። ኣዝዩ ልዑል ዝኾነ ሞያ ስለ ዘለዎም ኣይኮኑን ዘለዉ ዝኸዱ እቶም ሰባት። ኣሎ እናተባህለ ውድብ እዩ። ክንደይ ትኸፍል? 7,000 ትኸፍል፣ 2,000 ትኸፍል፣ 3,000 ትኸፍል፣ 12,000 እውን ትኸፍል። ካብዚ ትኸይድ ኣብ እስራኤል ትበጽሕ፣ ወይ ኣብ ግሪክ ትበጽሕ፣ ወይ ኣብ ዓዲ ጥልያን ትበጽሕ። ካብኡ ሰጊርካ እውን ንሰሜን ኤውሮጳ ትኸይድ፣ ወይ ንኣሜሪካ ትኸይድ፣ ወይ ንካናዳ ትኸይድ። ፋሕፋሕ ኢልካ ዘርሞ ትተርፍ እዩ እቲ ዋና ነገር። እምበር ሰሪሑ ከይዱ ቁም ነገር ዝረክብ እንተዝኸውን። ልዕሊ ኩሉ ከዓ ስርቂ እዩ። ስርቂ ኩሉ እዚ ዝመሃር ዘሎ ኣብዚ ብጥርሑ እዩ ዝመሃር ዘሎ። ናይ ህዝቢ ሃብቲ፣ ናይ መንግስቲ ወይ ናይ ውልቀ ሰባት ሃብቲ ኣይኮነን። ኩሉ እዚ 12 ክፍሊ ወዲኡ ወይ ተማሂሩ፣ ከምዚ ዝኣመሰለ ሞያ ሒዙ ዝበሃል ብናይ ህዝቢ ጸጋታት እዩ ተማሂሩ። ነቲ ህዝቢ ክሕሶ ምተገብኦ፣ ንስድርኡ ክሕስ ምተገብአ፣ ነታ ሃገር እውን ክሕስ ምተገብአ። እታ ሃገር እውን ጽባሕ ንግሆ ክትጥዕሞ እንድሕር ኮይና ክሃንጻ ክእል ኣለዎ። ሕጂ እምበሪ ብማዕዶ ኮይኑ ኣብ ካልእ ዓዲ ክሃንጻ ይኽእልን ነታ ሃገር። እዚ ሕጂ ስርቂ ኣነ ዝብሎ፣ ስርቂ፣ ልክዕ ስርቂ፣ ቅሉዕ ስርቂ እዩ። ነቲ ጸጋታት ህዝብን መንግስትን ደኺሙ ዘምሃሮ መንእሰይ እዩ እቲ ዝኸይድ ዘሎ። ዘይተማሃረ ከማን ኣይኮነን ዝኸይድ ዘሎ። ግን ዋላ መሬት ወልዊልካ ክንድዚ ደሞዝ ክትረክብ ትኽእል ኢኻ። እዚኣ ንእሽቶ ሞያ ኣላትካ፣ እዚኣ ሰሪሕካ። ከይዶም ኣብኡ ዝሰርሑ ዘለዉ ክንደይ እዮም እቶም ቁም ነገር ዝገብሩ ዘለዉ? ንሕና ደሓን እስከ ክሳራና ንጻወር ንኽእል ኢና። ህዝቢ 12 ዓመት ይኹን ልዕሊ 12 ዓመት ብጥርሑ ኣምሂሩ ኣብ ደረጃ ዘብጽሖ ሰብ ከይዱ ንደገ ክሳራ እዩ ነዚ ሃገር እዚ። ኣብቲ ደገ ከይዱ ከ እንታይ ይገብር ኣሎ? ሕራይ ሎሚ ጽባሕ ድሕሪ ጽባሕ ኢልና እውን ንዛረብ። ድሕሪ ሓሙሽተ ሽዱሽተ ዓመታት ኣበይ ክትህሉ ኢኻ ኢልካ እንድሕሪ ሓቲትካዮ፣ መጻኢ ዕድሉ ኣውሒሱ ኢዱ ዝሓዘ የለን። ኣብ መዓስከራት ናይ ኮንሰንትሬሽን ካምፕስ ኣብ እስራኤል ዝነብሩ ዘለዉ ካብኡ ዝኸፍእ ዘስካሕክሕ ነገር ኣሎ እውን ክትብል ኣይትኽእልን። ኣብ ካልኦት ከተማታት፣ ኣብ ዓድታት ናይ ኤውሮጳ ከይዶም ዘለዉ እውን ዝጠቅም ህይወት የሕልፉ ኣለዉ ክትብል ኣይትኽእልን። ሓደ ክልተ ደብለጭልጭ ዝመስል መነባብሮ ኣለና ዝብልዎም ዘለዉ ክበታትንዎም ኣብቲ ሸርሒ ኣትዮም ዝሰርሑ ዘለዉ ውልቀ ሰባት እዮም፣ ኤርትራውያን ይኹኑ ዘይኤርትራውያን። ሰዓቱ ኣኺሉ እዩ ሕጂ። ተፈተነ ተፈቲኑ እዩ። ኣብኡ ከይድካ ትረኽቦ ነገር የለን። ሕጂ ሎሚ ረኺበዮ፣ ጽባሕ ረኺበዮ ትብሎ እውን ውሕስነት የብልካን፣ ቀጻልነት የብሉን። ኣብኡ ከይድካ ትረኽቦ፣ ንዓድኻ ተመለስ እዩ ክበሃል ዘሎ። ኣብዚ ኣነ ንሳቶም ስለ ዝኸዱ ዝጎድል ብዙሕ ነገር ዘሎ ኮይኑ ይረኣየኒ። ብዙሕ ዝጎድል ነገር የለን። ሓቂ እዩ፣ ብዙሕ ንመሃር ኣለና፣ ብዙሕ ንምኮር ኣለና። ግን ልቡ ሰንኮፍ ዝኾነ ሰብ ኣብ ውሽጢ ዓዲ ኮፍ ኢሉ ሰንፈላል እንተዘይኮይኑ ነቲ ዓዲ ዘበርክቶ ነገር የለን። ኣብ ደገ ከይዱ እውን ዝሰርሖ የለን። ሕጂ ንዓኻ ክሕሸካ ተመለስ ንዓድኻ ምባል ጥራይ። ኣብዚ ዓዲ ግን ብሰንኪ ናይዚኦም ከይዶም ዘለዉ ዝተርፍ ስራሕ ኣሎ ማለት ኣይትሕሰብ። ብዝኾነ ይኹን መንገዲ ዝተርፍ ነገር የለን። መስሎ ኸውን ሰብ ዓቕምና ጎዲሉ፣ ዓቕምና ከምዚ ቢሉ፣ ዓቕምና፣ ኣብ መስርዕ ዘየድልየካ ሰብ እንድሕር ኣሎ ኮይኑ ጾር እዩ ዝኾነካ። ክእለየልካ ከሎ ይሕሸካ። ጸግዒ ምስ ሓዘ ሽዑ ርግእ ኢልካ ትሰርሕ ትኽእል። እዚ ኩሉ ዝካየድ ዘሎ ፍርቂ ልቡ ንደገ፣ ፍርቂ ልቡ ኣብዚ ዓዲ ዝኾነ ሰሪሑስ ነዚ ከፍሪ እዩ እንድሕር ኢልካና ኣነ ከተዕርፍ ኮፍ ትብል ከማን ንምነየልካ። ኣነ እምበር ንዓይ ትሕግዘኒ ወይ ትሕግዝ ነዚ ሃገር፣ ነዚ ህዝቢ ትሕግዝ ኢኻ ኢልክ ዝሓስበልካ የለን። ከይድካ ከይድካ ግን እንታይ እዩ፣ ማዕዳ ሕማቕ ኣይኮነን እንድዩ። ኣብኡ ከይድካ ትገብሮ ነገር ስለ ዘየለ፣ ሃውቲትካ ስለ ትጠፍእ ዘለኻ ዓድኻ ተተመለስካ ይሕሸካ። ሕጂ ትኸስሮ ዘለኻ ክሳራ ጽባሕ ንግሆ እውን ከተምልሶ ኣይትኽእልን ኢኻ ብቐሊል። ከተምልሶ ኣይትኽእልን። ሕጂ እቶ ጸገም ኣሎ፣ ደሞዝ ውሒዱ፣ የለን ደሞዝ፣ ከምዚ የለን፣ ስድራና ከምዚ ኮይኖም፣ ኣደይ ተጸጊማ፣ ከምዚ ኮይና፣ ከይደ ካብ ደገ ገንዘብ ኣኻኺበ ከምጻላ ኢልካ ከይድካ ኣብኡ ጌርካ ምስ ጠፍኣኻ፣ ኣይ ንነብስኻ፣ ኣይ ንስድራኻ፣ ኣይ ንዓድኻ ሃውቲትካ ስለ ትተርፍ፣ ግዜ ከይከደ ከሎ ተመለስ ዓድኻ ምባል ጥራይ። እቲ ኣንቂዱ ዝኸይድ ዘሎ ብደገ ኖ ክጽይቕ ደልዩ ዝኾነ ፋሕፋሕ ትበል እዛ ዓዲ እዚኣ፣ ዋላ ተረሚሳ ትጥፋእ ከማን ዝብል ዘሎ፣ ተመኒኻ ኣይትረክብን ኢኻ፣ ኣብኡ ጌርካ ክትጠፍእ ኢኻ፣ ትምኒትካ ዳርጋ ብንፋስ በኒኑ ክተርፍ እዩ ጥራይ ኢኻ ትብሎ። ነቲ ውሑድ ማለት እዩ፣ ንኸምኡ ጥራይ ትሰርሕ ዘሎ። በዚ ሃነፍነፍ ዝብል ገንዘብ በዚ ክገብር እየ፣ በዚ ከምዚ ክገብር እየ እናበለ ንኻልኦት እውን ምስኡ ዘሀውትት ዘሎ ናይ ደገ ሸርሕታት መጋበርያ ዝኸውን ዘሎ በጻብዕ ዘይቁጸር ንዕኡ ብዙሕ ዘይፈለጥናዮ ነገርሲ የለን፣ ብዙሕ ኢና ተማሂርና ክትብሎ ትኽእል ኢኻ። ነቲ ዝጋገ ዘሎ ግን ከም ዝብሎ ዘለኹ ግዜ ከይከደ ከሎ ንገዛኻ ተተመለስካ ሕሸካ፣ ጽባሕ ንግሆ ዘጣዕሰካ ነገር ጥራይ ኢኻ ትገብር ዘለኻ ክትብሎ ኣለካ። ክቡር ፕረዚደንት፣ ናብ ፖለቲካውን ዲፕሎማስያውን ጉዳያት ክንሰግር፣ ንኤርትራን ኢትዮጵያን ንምቅርራብ ዝካየድ ናይ ዕርቂ ፈተነታት ከም ዘሎ ዝትንብሁ ናይ ሜድያ ሓበሬታታት ኣሎ። እዚስ ሓቂ ድዩ ወይ ሓቅነት ኣለዎ? ከምኡ እውን ኣብ ጉዳይ ኤርትራን ኢትዮጵያን ዝመጽእ ሓድሽ ምዕባሌታት ኣሎ ዶ? የለን፣ እቲ ከምኡ ዝበሃል ነገር የለን። እዚ ፈተነታት ከምዚ ኣሎ፣ ከምዚ ተዘሪቡ ገለመለ ዝብል ወያነሲ ክሳብ ትጠፍእሲ ከምኡ ኢላ ዳርጋ ክትሓስብ ክትብል እያ። ናይ PR፣ ናይ ዕላቓት ዓማ ወይ ድማ ህዝባዊ ርክባት ብልጫ ክርከብ ይከኣል እዩ ተተባሂሉ እዩ። ኣብ ዘዝኸድካ ትኸይድ፣ ንሓደ ዓዲ፣ ንሓደ መራሒ መጺኻ፣ ንሕና እኮ ተቐቢልናዮ ኢና እቲ ውሳኔ ናይቲ ኮሚሽን፣ ጥራይ ዳያሎግ ኢና ንደሊ ዘለና፣ ንዑ ሸምግሉና፣ ከም ገለ ጌርኩም ዕረቑና፣ እዚ ዳርጋ ዘይተኳሕኩሐ ማዕጾ የለን ኣብዚ ዓለም። እንታይ ዕላምኡ መወዳእታ እንድሕር ኢልካ፣ ናይ PR ብልጫታት ክትረክብ ጥራይ ምኽኣል። ኮለል ናይ ቆልዑ፣ ናይ ህፃናት ፀወታ እዩ። ንሕና እንታይ ኢና ቀደም ረብሪብና በዚ ናስትሮ እዚ ኣእዛንና ፀሚሙ፣ እዚ ኩሉ እዚ ሽጣራ እዚ ቀደም ምናልባት ከተገርሁና ተሓስቡ ነርኩም ትኾኑ። ሕጂ ግን ዳርጋ ረብሪብናሉ ስለ ዝኾንና እዚ ክንጋገ ኣይንኽእል ኢና። እቲ ናትኩም ናይ PR ፀወታታት ደልይዎ ዘለኹም ትረኽብሉ ረብሓ ይብልኩምን ዋላ ትበፅሕዎ እውን የብልኩምን ጥራይ ምባል። ፈተነ ኣሎ፣ ከምዚ ተገይሩ፣ እከለ ከምዚ ኢሉ፣ ሓደ ከምዚ ኢሉ፣ ሓደ ከምዚ ኢሉ። ሓደ ሓደ እዋን ኣነ የደንጉፁኒ እዮም። ስለምንታይ እዮም ግዜኦም ዘጥፍኡ ዘለዉ? ንመን ከጋግዩ፣ ንመን ክቕሽሹ እዮም? ኣበይ ዘሎ መኽሰብ ክርከብ እዩ? ብከምዚ ንከምዚ ዓይነት ፀወታ ኢልካ ናይ ግዜ መጥፍኢ እዩ። ኣነ ዝመሮ ግዜኹም ተዘይጥፋእኩም ይሕሸኩም። ነፊዕኹም ነፊዕኹም ጨለታት ኮንኩም እዚ ከምዚ ሽጣራታት ናብዚ ከይድካ ንሓደ ሓንሳ ንብዓት ትነብዕ፣ ናይ ሓርገጽ ንብዓት፣ ሓንሳ ከዓ ትማሻኸን ትቁዝም፣ ሓንሳ ከዓ መልኣኽ የነለ መንከብ ክንፍታተይ ረኣይዎ ክነፍር ደልየ ኣለኹ እሞ ጸውዑለይ ንዑ ከምዚ። ሕጂ ሸይጠና ንዓና እዚ ከምዚ ንምስይጣንና ንሳቶም መላእኽቲ ንምምሳል ዝገብርዎ ፈተነ። መን እሞ ዘይፈልጠካ ተጎልቢብካ እሞ እንታይ ክትገብር ኢኻ ጥራይ ኢኻ ትብሎ። ኣነ ብዙሕ ከምኡ ግዜና እንተዘየጥፋእና ወላ ይበሃል ኣሎ ተኢሎምና ከማን እዚ ዘረባታት እዚ ንዓታቶም ግዜኦም ዘኽስሮም ዘሎ እምበር ንዓና መገድና ዝኣልየና ወይ ዘጋግየና ኣሎ ክበሃል ኣይከኣልን። እዛ ኢትዮጵያ ከምዚ ኮይኑ ዝምድና ተማሒሹ ተዘይሓሰበሉ እቲ ሰብ ከማን ተዘይሰምዖ ከማን ኣብ ጋዜጣ ዝረብ ከኣል እዩ። ብዙሕ ግዜ መጽእ ኣሎ እንዲ በለ። ወለ እከለን እከለ ሰላም ኢልዎም ተራኺቦም ኣብቲ መገዲ ገለ ተስፋ ኣለዋ እምበኣር ከምዚ ኮይኑ ኣብ ሃውተታ፣ ኣብ ስፔኩሌሽን፣ ኣብ እንታይ ኢኻ ትብሎ፣ ከምኡ ዝበሃል ነገር የለን። ኣብ ውሽጢ ዘሎ፣ ኣብ ደገ ዘሎ ኤርትራዊ ከምዚታት ኣሎ ኢሉ እስከ ሓስብ የብሉ። ግዜ መጥፍኢ ጥራይ እዩ። ኮሄን ከምዚ ኢሉ ተዛሪቡ፣ ኣቦይ እከለ ከምዚ ኢሉ ተዛሪቡ፣ ሓደ ፈላስፋ ከምዚ ኢሉ ተዛሪቡ፣ ከምዚ ኢሎም ሓሲቦም፣ እምበኣረይ ምቕያር ናይ ፖሊሲታት ኣሎ እዩ፣ ናይ ደገ ናይ ኣሜሪካ መስመር ይቕየር ኣሎ ማለት ድዩ፣ ከምዚ ፍሽኽ ይብሉ ኣለዉ፣ ወለ መለ። ኣነ ግዜ ተዘይጠፍአ ዝሓሸ እየ ዝብል። ካብ ትርጉም ከምኡ ዘለዎ ዘረባ የለን። እሳ እታ ሕቶ ትንክፋ ኣቢልካ ኣለኻ ክቡር ፕረዚደንት። እዚ ኣብዚ ቀረባ እዋን ኣምባሳደር ኮሄን ዝምድና ኤርትራን ኣሜሪካን ናብ ንቡር ክምለስ ኣለዎ ዝብል ርእይቶ ሂቡ ነይሩ። ካልኦት እውን ድሕሪኡ ዝሰዓቡ ኣለዉ። ሓደ ኣናባ መንግስቲ ኤርትራ ነዚ ወረቓቕቲ እዚ ወይ ነዚ ጽሑፋት እዚ እንታይ እዩ? ካልኣይ ንመርገጺ መንግስቲ ኣሜሪካ ዝውክል ድዩ? ከም ዝብለካ ዘለኹ እንዲ ሕጂ ሕራይ እስከ ተባሂሉ እዚ ዘረባ እዚ ንኤርትራስ ካብ ቁሪ ከነውጻ ኢና። ቁሪ ብሓንጎልካ ድዩ ዘሎ ዋላ ቁሪ ኣሎ ኣብዚ? ንሕና ኣብ ቁሪ ኣለና። እንታይ ማለት እዩ ቁሪ? ሓደ እንታይ ቁሪ? እቲ ቋንቋ እውን ንገዛእ ርእሱ ዘስደምም እዩ። ብምልክታዊ ዘራርባ እሞ ከምዚ ንኤርትራ ከነምጻ ኢና፣ ከምዚ ግዳም ሓዲራ ኣላ እሞ ንገዛ ከነእትዋ ኢና፣ እንታይ ማለት እዩ ከምኡታት ከ? እንታይ እዮም እቶም ትሕዝቶታት? ዋላ ኣብቲ ትሕዝቶ እንተ ሪኢኻዮ ሲ ናይ ሸባብ ኣብ ሶማል ናታቶም ፈጠራ ባዕሎም ዝፈጠርዎ ገበን ብኡ መሰረት ኣብ ልዕሊ ኤርትራ እገዳ ተፈጺሙ። እዚ ዓብዪ በደል እዩ፣ ዓብዪ ገበን እዩ። ይትረፍ ጭብጥታት መርትዖ ዘይብሉ ባዕልኻ ዝመሃዝካዮ ንኻልእ ዕላማ ኢልካ ዝፈብረካዮ ሓሶት ኣብ ልዕሊ ህዝቢ፣ ኣብ ልዕሊ ሃገር ከምኡ ዓይነት ውሳነ ክትወስድ፣ ሕጂ ናብ ከምኡ ኣቲኻ ናብቲ እወ ድሕሪ 2009 እቲ እገዳ ምስ ሓለፈ ግን ጠባይ ገይራ ኣላ። ኣየናይ እዩ እቲ ቅድሚ 2009 ነበረ፣ ድሕሪ 2009 ዝመጸ? ባዕልኻ ዝፈብረካዮ ክሲ፣ ባዕልኻ ምስክር፣ ባዕልኻ ፈራዲ፣ ባዕልኻ ቀጻዒ ኮንካ፣ ሃገርን ህዝብን እናበደልካ፣ ሎሚ ዝምድና ክመሓየሽ፣ ኤርትራ ኸኣ ካብ ቁሪ ክትወጽእ፣ ኣብ ፈርኔሎ ወይ ኣብ መጋርያ ሓዊ ክትስሕን ክትጅምር እያ ሲ፣ ካበይ ዝመጸ ዘረባ እዩ? እዚ ከምዚ ዝኣመሰለ በደል ካብ ምንታይ ተመርኮሰ? ካልእ ኣርእስታት ገዲፍና ትሕዝቶ ናይቲ ዘረባ ሓደ እዚ እዩ። ብዓሎቕ ኣብ ልዕሊ ሓደ ሃገርን ሓደ ህዝብን ክትብድል ኣይትኽእልን። ሕጂ እዚ ከይተፈትሐ እንታይ እቲ ካብ ቁሪ ናብ ሙቐት ምምጻእን ዘይምምጻእን ዝበሃል እንታይ ትርጉሙ? ደሓር ከም ኣብነት ይብል ንስዎ፣ ናይ ኤርትራ ዕድል ምስ ኢትዮጵያ ተኣሳሰረ ኢሉ ፕረዚደንት። ደስቲኒ ናይ ኤርትራስ ምስ ኢትዮጵያ ተኣሳሰረ ኢሉ ማለት ከምዚ ኤርትራ የላን ብጀካ ኢትዮጵያ ኢሉ ተዛሪቡ ፕረዚደንት። ኣነሲ ኣበይ መዓልቲ እየ ከምኡ ኢለ ሓሲበሉ፣ ከምኡ ክሓስብ ከማን ኣይክእልን ፈጺምካ፣ ዋላ ከምኡ ተብል ኣይትኽእልን። ከምዚ ኢለ ሕጂ እቲ ቋንቋን እቲ ቀራርብኡን ግዚኡን ኣዛሚድካ ክትሪኦ ከለኻ፣ ትርጉም ሂብካ ከምዚ ናይ ኣሜሪካን ናይ ኤርትራን ዝምድና ንምምሕያሽ ዝግበር ጻዕሪ ዶ ኣፋፍኖት ኣለዎ ከምዚ ኢልካ ክትዛረብ ምህውታት ጥራይ ኮይኑ ዝረኣየና። ኣነ እቶም ዝጽሕፉ ከም ድላዮም ክጽሕፉ ይኽእሉ እዮም። ኣብኡ ኣቲኻ ከምዚ ኣሎ ናይ ኣሜሪካ ፖሊሲታት ምስ ኤርትራ ድልየት ኣሎ፣ ሓደ ከዓ ጥር ኢሉ መጽእ ኖ ኤርትራ ኣይትደልን እያ ምስ ኣሜሪካ ዝምድናኣ ከተመሓይሽ። ሓደ ኣምባሳደር ከምዚ ኢሉ ፈታትን ነይሩ፣ መወዳእታ ፕረዚደንት ፋሕፋሕ ኣቢልዎ ነቲ፣ ኣነ ናይ ምህውታት ዓለም ኣብ ዘየሎ ብስፔኩሌቲቭ ዝኾነ ኢልካ ተብሎ እውን፣ ኮየን ኢሉ፣ ሺን ኢሉ፣ ሓደ ኢሉ፣ ኣነ ብዙሕ ናይ ኤርትራን ናይ ኣሜሪካን ዝምድና ምምሕያሽ ኢልካ ትዛረብ እንተኾንካ፣ እንታይ እቲ ክመሓየሽ ዝድለ ዘሎ ዝምድና? እንታይ እቲ ዝመሓየሽ ዝምድና? እገዳ ኣቢልካስ በቲ ናታቶም ቋንቋ ዝብልዎ ክንእድቦም ኢና፣ ክንቀጽዖም ኢና ብሓሶት ኣብ ልዕሊ ህዝብን ሃገርን ክንድዚ በደል ኣውሪድካስ፣ ሕጂ ኣነ መጽየ ኢድካ ክሳለመካ ወይ በጃኻ ከምዚ ኣብለኒ እብለካ ብበየናይ መለክዒታት? እንታይ እዩ እቲ ዝምድና ምምሕያሽ ዝበሃልስ እንታይ እዩ ትርጉሙ መወዳእታ? በዓል መን ወስኑ፣ በዓል መን ኣይወስኑን ኣይኮነን። ይወስኑ ይወስኑ፣ ዋላ እቶም ዝጽሕፉ ዘለዉ ድልየት ይሃልዎም ኣይሃልዎም፣ ኣብ መወዳእታ ናይ ሰባት ናይ ተኣትውሉ ኣይኮነን። ንኽንድዚ ዝኣክል መንእሰይ ካብ ዓዱ ተባሪሩ ከም ዝሓድር ትፍጽሞ ዘለኻ ገበን በየናይ ኣገባብ፣ በየናይ ርትዒ፣ በየናይ ፍትሒ ኢኻ ከምኡ ትገብር ዘለኻ? ከመይ ጌርካ ኢኻ ዝምድና ተመሓይሽ? ኣነ ሕጂ እቲ ዜና ኢንተርኔት ሓደ ገለመለ ዝበሃል ስራሕ ዝሰኣኑ ብኡ ዝጽሕፉ ኣለዉ። ሓንቲ መበገሲ መትሓዚ ዘይብላ ዘረባ ትድርበ፣ ንዓኣ ሒዝካ ትኸይድ፣ ምስ ንፋስ ትህውትት። ኣብ ከምኡ ደረጃ እንተ ዘይኣተና ዝሓሸ እዩ። ሕጂ እቲ ወያነ ትገብሮ ናይ PR ጸወታታት ብዙሕ ትርጉም ስለ ዘይብሉ፣ ግዜና እንተ ዘይጥፋእና ይሓይሽ፣ ንዓታቶም እውን ግዜኹም እንተ ዘይጥፋእኩም ይሓይሽ ትብሎም። ምስ ኣሜሪካ ዝምድና ምምሕያሽ ይድለ እዩ ኣይድለን እዩ ዘይኮነ ዘሎ እቲ ሕቶ፣ እንታይ እዩ እቲ ምምሕያሽ ዝድለ ዘሎ? ወይ እቲ ትብልዎ ዘለኹም ምምሕያሽ እንታይ ኢልካ ሓቲትካ፣ እዝን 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 እዩ እቲ ዝምድና ምምሕያሽ ኢሉ ኣብ ትሕዝቶ ክትዛረብ ትኽእል ኢኻ። ከምዚ ዓይነት ሃውታቲ ዘረባታት ደድሕሪኡ ክትከይድ ምስ ንፋስ ምቅድዳም ጥራይ ስለ ዝኸውን፣ ኣነ ብዙሕ ትርጉም እንተዘይሃብናዮ እውን ጽቡቕ እዩ። ሕራይ ፕረዚደንት፣ ምስ ዞባዊ ጉዳያት ዝተኣሳሰር፣ ደቡብ ሱዳን ናጽነታ ካብ እትጎናጸፍ ኣብ 2 ዓመት ኣብ ዘይመልእ ግዜ ኣብ ኲናት ሓድሕድ ኣምሪሓ ኣላ። እንታይ እዩ እቲ ጸገም መጀመርያ? ዳሕራይ መርገጺን ርእይቶ መንግስቲ ኤርትራ ኣብ ኣፈታትሓ ናይዚ ጉዳይ እዚ። እወ፣ ንሕና መርገጺና ዳርጋ ብዙሕ ናይ ጸሊምን ጻዕዳን እዩ መርገጺና። ሕጂ እዚ ዝበሃል ዘረባ ከምዚ ኮይኖም፣ ንዌር ከምዚ ኢሎም፣ ዲንካ ከምዚ ኢሎም ዝበሃል ዘሎ ብዙሕ ትሕዝቶ ዘለዎ ጉዳይ ኣይኮነን። ናይ ማሻር እንድሕር ኮይኑ፣ ማሻር ክሳብ ሕጂ ከምዚ ኢሉ ምጽንሑ ኣብቲ ስታይ እውን ዘገርም ነገራት እዩ። ኣብ መጀመርያ ናይ ተስዓታት፣ ፍርቂ ተስዓታት ብፍላይ ብዛዕባ ናይ ደቡብ ሱዳን ጉዳይ ኣብ ዝተቆልቀለሉ እሞ ንሕና እውን ብቐጥታ ክንዋሳእ ኣብ ጀመርናሉ፣ ድሕሪ ናጽነት ማለት እዩ። ናይ መጀመርያ ተመክሮና ንዓናስ ኣይንፈልጦምን ኢና እዞም ሰባት እዚኣቶም። ጋራንግ ኣይንፈልጥ፣ ማሻር እውን ኣይንፈልጥን ኢና። ጋራንግ መሰል ርእሰ ውሳኔ ህዝቢ ደቡብ ሱዳን ብሓድነት ጥራይ እዩ ዝፍታሕ ክብል ከሎ፣ ማሻር ኖኖ ብጀካ ናጽነትን ምፍላይን የብልናን ኢሉ ክልተ መስመር ከይዶም ሽዑ። ናቱ ስስዐ፣ ናቱ ጸቢብ ኣተሓሳስባ በዚ ኢልካ ክትልክዖ እውን ኣይትኽእልን። ኣነ ሕጂ 20 ዓመት ንድሕሪት ተመሊስካ ኢኻ ተንብቦ። ኣይጸንሐን ድሕሪ ቁሩብተይ ካርቱም ከይዱ። ሰላም ካብ ውሽጢ ትበሃል ጭርሖ ሒዙ መጺኡ። ትማሊ ናጽነት እዩ ድልየና፣ መሰል ርእሰ ውሳኔ ከዓ ምፍላይ እዩ ይብል ነይሩ። ከመይ ገይሩ ሕጂ ንካርቱም ከይዱ ፒስ ፍሮም ዊዝኢን ዝበሃል ዘረባ ኣምጺኡ? ሰላም ምን ዳኽል፣ ካብ ውሽጢ ሰላም። ኣብኡ ዝረኣዮ ውርደት እዚ እዩ ክትብሎ እውን ኣይትኽእልን ኢኻ። የሕንኸካ እዩ እቲ እንታይ ኢኻ ትብሎ። ካብኡ መሊሱ ወፂኡ ናብቶም SPLM ማእለያ ዘይብሉ እንታይ ኢኻ ትብሎ። ሕጂ ካብ ግዜ ጋራንግ ከሎ ዝጀመረ ጸገማት እዩ። ማለት ኣብ ውሽጦም ክፈትሕዎ፣ ኣብ ውሽጦም ክገትእዎ ምተገብአ ኢኻ ትብል፣ ግን ብጣዕሚ ሓደገኛ ኣንፈት ሒዙ ክኸይድ ጸኒሑ። እዚ ትማሊ እውን ደንጉዩ ዝብል ኣነ። ዋና ናይዚ ሕጂ ዘሎ ጸገም ግን ስርቂ ገንዘብ። ክንደይ ሰባት እዮም ክንደይ ሰሪቖም፣ ሓደ ብሓደ ምናልባት ዝርዝራቱ ናቱ ኣሎ ኣብ ቦትኡ። ቅድሚ እዚ ጸገም እዚ ኣብዚ ናይ መሰጋገሪ ናይ 5 ዓመት ውዕል ዝነበረሉ ብቢልዮናት ዝቑጸር ገንዘብ ናይ ደቡብ ሱዳን ካብ ናይ ነዳዲ ኣታዊታት ጠፊኡ። ኣበይ ተሸሪቡ? ንሳቶም ጥራይ ዘይኮነ ናይ ደገ መሻርኽቲ ኣለዎ፣ ምሳቶም ከጣፋፍኡ ዝጸንሑ። 5 ዓመት ቅድሚ ዘን 2 ዓመት ናይ ናጽነት ማለት እዩ። ኣብ ደገ ዘሎ ናይ ባንካ ሕሳባቶም፣ ካብ ጁባ ህዝቢ ደቡብ ሱዳን ሰሪቖም ኣብ ደገ ቀሚጦሞ ዘለዉ ንብረት እዚ እዩ ኢልካ ክትዛረበሉ ዘሕፍር እውን እዩ። እዚ እቲ ሃገር ምህናጽ ቀሊል ነገር ኣይኮነን። ኣብ ዓመት 2 ዓመት ክትሃንጽ ኣይትኽእልን። ንሱ ነይሩ ተዝኸውን ጸገም ኣይመጸገመን ነይሩ። ዝዓበየ ሽግር ናይ ደቡብ ሱዳን ብፍላይ ኣብዚ ናይ SPLM መሪሕነት ስርቂ እዩ። እዚ መሻርኽቲ ኣለዎም፣ ምስኦም ዝሰርቁ ዝነበሩ። እቲ ገንዘብ ኣበይ ከም ዝጠፍአ እውን ይፍለጥ እዩ። ኣብ ዝሓለፈ 2 ዓመታት ቀጻሊ ህቀናታት ክካየድ ጸኒሑ። ሓንሳእ ደዝሰረቕኩሞ ምለስዎ ብልዎም፣ ኣይንመልስን ኢና ብሎ። ዝሰረቐ ክመልስ ኢልካ ትሓስብ ኣይትኽእልን ኢኻ። እቲ ስርቂ መመሊሱ ከይዱ። ሃገር ናይ ምህናጽ ቅርጻዊ ጸገማት እናሃለዉኻ እንከለዉ፣ ምስኡ ብልሽውና ወይ ኮራፕሽን ኣትዩ ብትንትን ከብሎ ከሎ ነቲ ዓዲ ናይ ብሓቂ ዘሕዝን እዩ። ኣብ ውሽጢ 2 ዓመታት ህዝቢ ደቡብ ሱዳን ካብ ካልእ ህዝብታት ዝተፈልየ ናይ ነዳዲ ጸጋ ረኺቡ እሞ ኣብ ሓጺር ግዜ ህይወቱን መነባብርኡን ከመሓይሽ እዩ፣ ይፈለ ይፈለ ብዘየገድስ ኢልካ ክትሓስብ፣ ከምዚ ዝኣመሰለ ኣበሳ ወይ ሓደጋ ኣብ ልዕሊ እቲ ህዝቢ ዝወረደ ብዘን 2 ዓመታት ክፈትሕዎ ላዕልን ታሕትን ኢሎም ዓረቕቲ ሸምገልቲ ኣለዉ፣ ምስኣቶም ዝውዕሉ ዝሓድሩ፣ ገሊኦም መሳርቕቲ ናቶም፣ ገሊኦም ከኣ ነቲ ምዝራግ ኢዶም ዝሓወስሉ። ኣብ መወዳእታ ደድሰረቐ ክመልስ ስለ ዘይኽእል መጠንቀቕታ ይወሃቦም ተባሂሉ እቶም ዝሰረቑ። ሓደ 60 70 ዝኾኑ ሰበ ስልጣን እዮም ሰሪቖም ተባሂሎም፣ ከክንደይ ሚልዮናት ካብ ጁባ ናይ ህዝቢ ደቡብ ሱዳን ዝሰረቑ እዮም። ኣይምለስን እዩ። ኣብ መወዳእታ መሐከሊኻ ቀቢላታት። ምስ ሰረቕካ፣ ሰሪቕካ ከይትበሃል ምእንቲ ንበይንኻ ተሓታቲ ከይትኸውን መሐከሊ ትደሊ። ድሕሪኡ ነቲ ህዝቢ ትገዛዝዖ። እዚ ንወይሩ፣ እዚ ዲንካ፣ እዚ ሽሉክ፣ እዚ ኣኝዋክ፣ እዚ ከምዚ ኢልካ ክትከፋፍል ትጅምር። መበሰረታዊ ጸገሙ ግን ስርቂ። ብምሉኡ ናይ ደቡብ ሱዳን ሽግር ናይ ስርቂ ሽግር፣ ኮራፕሽን፣ እቲ ዝዓበየ ሽግር። ደሓር ንዕኡ ጉልባብ ትህቦ፣ ድላይካ ሽም ክትህቦ ትኽእል ኢኻ፣ ዲንካ ትብሎ፣ ወላ ንዌር ትብሎ። ንሃና መርገጺ ንጹር መርገጺ እዩ። ዝኾነ ይኹን እቲ ናይ ውሽጦም ጉዳይ ናቶም ናይ ገዛእ ርእሶም ውሽጣዊ ጉዳይ እዩ። ሃገር ምህናጽ ግን ቀሊል ነገር ኣይኮነን። ንሕና ንህዝቢ ደቡብ ሱዳን ዝገበርናዮ ደገፍ እንድሕር ኣሎ ንመሰል ርእሰ ውሳኔኡ ምስ ሱዳን ሓደ ኮይኑ ክነብር መሰሉ ክዕቀበሉ ክሳብ መወዳእታ ኣለና። መወዳእታ ግን ንሕና ንግድዶ ነገር ኣይኮነን፣ ናቶም ምርጫ ኮይኑ ረፈረንዱም ተገይሩ ናጽነት መሪጾም። ሕራይ እስከ ናጻ ሃገር ኮነ። ናጻ ሃገር ምስ ኮነ ኸዓ እቲ ህዝቢ ንኹሉ ዝኸፈሎ መስዋእቲ ጸጋታት እንድሕር ኣልይዎ ኸዓ ናይ ጸጋታቱ ተሻራኺ ክኸውን ክኽእል ኣለዎ እምበር ኣብ ጁባ ሰለስተ ኣርባዕተ ሰባት ዝኣቱ ሃብቲ ናይ ሃገር ንምንታይ እዚ ኩሉ ሰብ ተጋዲሉ፣ ንምንታይ እዚ ኩሉ መስዋእቲ ተኸፊሉ፣ ስለምንታይ ህዝብታት ምስኦም ደው ኢሎም፣ ንሕና ስለምንታይ ምስኦም ደው ኢልና? ኣብ መወዳእታ ከምቲ ደለናዮ ኣይከደናን፣ ናቶም ምርጫ እዩ። ግን ኣብ መወዳእታ ብጸጋታቱ ክጥዕሞ ነይርዎ እቲ ህዝቢ፣ ኣይጠዓሞን ገንዘቡ በሊዖም። ስለዚ ሕጂ ናይ መን ይሕተት፣ መን ክንደይ ሰሪቑ መዓልቱ ከብል እዩ። ዋና ነገር ግን እቲ ናይ ሃገር ምህናጽ መስርሕ ክቕጽል ክኽእል ኣለዎ። መን እዩ ሳልቫ እንታይ እዩ ናይ ውልቀ ሰባት ጉዳይ ኣይኮነን። እቲ መንግስቲ ክህሉ ክእል ኣለዎ። ካብዚ ወጻኢ ናብ ምብትታን ናብ ሓድሕድ ኲናት እንድሕር ኣትዩ መጥፍኢ ግዜን ንኹሉ ዝተኸፍለ መስዋእትን ክሳራ፣ ሕጂ ኸኣ ዝሓየለ ጸገም ኣብ ልዕሊ ህዝቢ ደቡብ ሱዳን ዘምጽእ ስለ ዝኾነ፣ እዚ ኮለል መለል ናይ ኢጋድ ከምዚ ገይራ፣ ሓደ ከምዚ ገይሩ፣ ሓደ ከምዚ ፈጢሩ ዝበሃል መጥፍኢ ግዜ ጥራይ። ቢዝነስ እዩ ዳርጋ። ቢዝነስ፣ ሰንትራል ኣፍሪካን ሪፓብሊክ ቢዝነስ፣ ደቡብ ሱዳን ቢዝነስ፣ ሓደ ቢዝነስ፣ ቅልውላዋት ኣብ ኣፍሪቃ ቢዝነስ ኮይኖም፣ ቢዝነስ ኩሉ ሰብ ዓራቂ እየ፣ ፈታሒ እየ፣ ከምኡ ዝበሃል ነገር የለን። ናህና ጸሊምን ጻዕዳን እዩ መርገጺና። እዚ መንግስቲ እዚ ብእግሩ ደው ክብል ክኽእል ኣለዎ። ምጥፍፋእ እንድሕር ኣሎ ክዕገት ክኽእል ኣለዎ። ዝሕተቱ ሰባት ተልዮም ክሕተቱ ኣለዎ እምበር ካብዚ ንድሕሪት ናይ ቀቢላታት ኲናት መን እቲ መወዳእታ ዝረብሕ? ኣብ ደገ ኮፍ ኢልካ ናይ ባንካ ሓሳባትካ ኣብ ደገ ኮፍ ኣቢልካ ስድራኻ ደገ ህዲምካ ኣብ ህዝቢ ነንሓድሕዱ ከም ዝቃተል ትገብር ብሪሞት በየናይ መሰል፣ በየናይ ርትዒ፣ በየናይ ፍትሒ ከምኡ ትገብር? የለን። መንግስቲ ከተዕኑ፣ ትካላት መንግስቲ ከተዕኑ ዝኾነ ይኹን መንገዲ ቅቡል ኣይኮነን። ንዓና ግን ሓድሽ ኣይኮነን። 20 ዓመታት ኣብ ውሽጡ ኣቲና ዝሓለፍናዮ ተመክሮ ስለ ዝኾነ ናይዚኦም ሰባት እዚኣቶም ሕጂ ኖኖ ዴሞክራሲ ከምዚ ተኾነ እዚ መዓርፈይ መሰል ኣበይ ነርካ ኢኻ? ሕጂ ትማል ትሰርቕ ነርካ፣ ሕጂ ዴሞክራስን ፍትሕን ኢልካ ትዛረብ፣ ዓይኒ ሰብ ሓመድ ክትደፍን ብዝኾነ ይኹን መንገዲ ቅቡል ኣይኮነን። ናህና መርገጺ ዓውዓው ኢልና ኣብ ዘየድልየና ጉዳያት ኣይንኣቱን፣ ግን ጸሊምን ጻዕዳን እቲ መንግስቲ ክድገፍ ኣለዎ፣ መንግስቲ ክረጋጋእ ኣለዎ። እዚ ካብ ምቁጽጻር ወጻኢ ከይከይድ ክግታእ ኣለዎ። እዚ ዕልቕልቕ እዚ ዝኾነ ናይ ደገ ሓይልታት ምትእትታው እናተማጻደቕካ ነቲ ኩነታት ክትምዝምዞ ምእንቲ ኣብኡ ትሰርቕ ነርካስ ሕጂ ከም ዓራቕን ከም ኣራምን መጺኻ ክትማጻደቕ ዝኾነ ይኹን ሰብ ከጋጊ ኣይኽእልን። ግን ኣብ መወዳእታ ዓዲ ዓዲ ናቶም እዩ። ንሕና እቲ ዝከኣለና ናይ ሕልና ሓላፍነት ብውሕዱ እቲ ዓዲ ክረጋጋእ ኣለዎ፣ እቲ ህዝቢ ክህሰ ይብሉን። ገንዘብ ሰሪቖም ኣጠፋፊኦም ዓዲ ዓዲ ዝዘረቡ ነቲ ህዝቢ ነንሓድሕዱ ከቀታትልዎ ይብሎምን። እቲ ብደገ ዝግበር ምትእትታው እንተልዩ ከዓ ቅድም ቀዳድም ነቲ ናይቲ ዓዲ ክብረት ናይቲ ዓዲ ውሽጣዊ ጸገማት ኣብ ምፍታሕ ክሰርሕ ኣለዎ እምበሪ ኩላተን ጸግዒ ጸግዒ ዝኣትዋ ዘለዋ ሃገራት እንታይ ትረክብ እንታይ ትኸስብ፣ ከመይ ጌርካ ነቲ ኩነታት ትጥቀመሉ ቢዝነስ። ሕጂ ትምኒት ጥራይ ዘይኮነ እቲ ዝግበር ዘሎ ጻዕርታት ናይ ግዳም ንጹር ነቲ መንግስቲ ዝከኣሎ ደገፍ ሂቡ ጸገማት እንድሕር ኣለዎ ከመይ ገይሩ ፈትሖ ዝሕተቱ ሰባት ተልዮም ከዓ ኣብ ቅድሚ ፍትሒ ወይ ቅድሚ ሕጊ ክሕተቱ ክእሉ ኣለዎ እምበሪ ሕጂ ከም ናይ ቀቢላታት ሽግር ከም ናይ ቀቢላታት ምንቋት ዘሎ ምሲልካ ነቲ ጉዳይ ክትዕብልኾ ወይ ክትግልቦ ምፍታን ንዝኾነ ሰብ ከጋጊ ይብሉ ኢና ንብል ንሕና ብወገንና። ክቡር ፕሬዚደንት፣ ምናልባሽ ኣብ ዝምድና ኤርትራን ሪፓብሊክ ሱዳንን ኣቐዲምካ ብዛዕባ ናይ ኤሌክትሪክ ትንክፍ ኣቢልካ ነርካ። ብዘይኩ እውን ኣብ ዝተፈላለየ መዳያት ናይ ምትሕጋዝ ስምምዓት ክኽተሙ ጸኒሖም እዮም። ዝምድና ኤርትራን ሱዳንን ብልክዕ ኣብዚ እዋን እዚ ኣብ ከመይ ኩነታት ኣሎ? ንመጻኢ ከ ኣመታቱ ከመይ ይግለጽ? ንሕና ሓድሽ ፖሊሲ ኣለና ክንብል ኣይንኽእልን። ካብ ቅድሚ ናጽነት ጀሚርና ሲ፣ እዚ ጉርብትና እዚ ንሕና ዝፈጠርናዮ ኣይኮነን። ንሕጂ ንመጻኢ ወለዶታት ዝጸንሕ ጉርብትና እዩ። እዚ ጉርብትና እዚ ኸኣ ንናይ ኩሉ ረብሓ ንዓናን ንህዝቢ ሱዳንን ጥራይ ዘይኮነስ ነዚ ጎደቦና እውን ኣገዳሲ ኣበርክቶ ክገብረሉ ክኽእል ኣለዎ። ናይ ቅድሚ ሕጂ ተመክሮ ገዲፍና ኣብዚ መወዳእታ እዋን ከምቲ ቀዲመ ዝጠቐስክዎ ናይ ምምልላእ ኩነታት ልዕሊ ኩሉ ኸኣ ናይ ክልቲኦም ህዝብታት ረብሓታት ልዕሊ ዝኾነ ካልእ ግምታት ሰሪዕካ ከመይ ጌርካ ነዚ ረብሓታት እዚ ተገልግል እዩ። እዚ ሕጂ ናይ ኤሌክትሪክ ንዛረበሉ፣ ናይ ናጻ ምእታውን ምውጻእን ብዘይ ቪዛ ምንቅስቓስ፣ ኣብ ዝተፈላለየ ጽላታት ናይ ቁጠባ ምትሕግጋዝ፣ ኣብ ንግድን ኣብ ወፍርን ናይ ሓባር መደባት ኣውጺእኻ ክትሰርሕ ምፍታን፣ ኣብ ዞባዊ ጉዳያት እውን ሓቢርና ክንሰርሕ ምኽኣል ክንወስዶም ዝጸናሕና ተበግሶታት ኣነ ጽቡቕ ሃዋሁ ፈጢሮም ኣለዉ ኢልና ክንዛረብ ንኽእል። ብውሕዱ ጽቡቕ ድልየት፣ ምትእምማን መሰረት እዩ። እናተጠራጠርካ ነናሕድሕድካ እናተሰከፍካ ካብ ሓድሕድካ ክትከይድ ኣጸጋሚ ስለ ዝኾነ፣ ንዓና ደርብሓና፣ ንዓታቶም እውን ደርብሖም። እዚ ብዙሕ ጸገማት እዩ ዘሎ ኣብ ሱዳንን ኣብ ዝተፈላለየ ከባቢታት። ኣብዚ ናይ ደቡብ ሱዳን ዝበሃል ዘሎ ጀሚርካ፣ ናይ ዳርፉር፣ ናይ ምብራቕ ሱዳን፣ ናይ ብሉ ናይል፣ ናይ ኩርዱፋን ማእለያ ዘይብሎም ጸገማት እዮም ዘለዉ። እዚኦም ብቐጻሊ ዳያሎግ፣ ምክንያቶም ውሽጣዊ ጉዳያት እዩ። ኣብ ውሽጣዊ ጉዳያቶም ዝኹን ተይኹን ክንብል ኣይንኽእልን፣ ግን ኣብኡ ዝመጽእ ምዕባሌታት ንዓና እውን ስለ ዝጸልወና ብዝተፈላለየ መንገዲ ከም መሻርኽቲ ኣብዚኦም ጉዳያት እዚኣቶም ንተሓጋገዝ። ዳርጋ ምስ ግዜ ኣረኣእያና እናተነጸረ፣ እቲ ጽቡቕ ድልየት ካብ ስምዒት ናብ ተጨባጢ ናይ ፖለቲካ እምነት እናተሰጋገረ ከይዱ ኣብ ጽቡቕ ደረጃ በጺሑ ኣሎ። ናብ ተጨበጥቲ ናይ ምትሕግጋዝ መደባት ክትቅይሮም ግዜ ይወስድ። ቀሊል ነገር ኣይኮነን። እዚ ሕጂ ናይ ኤሌክትሪክ ንብሎ ዘለና ክሰርሕ ግዜ ክወስድ እዩ። ናይ ክፉት ዕዳጋታት፣ ናይ ሓባር ዕዳጋታት ክንምስርት፣ ናይ ትሕተ ቅርጺ ምልግጋብ ከነተግብር፣ መስመራት ጽርግያታትና ምስ ጽርግያታቶም ራኽቡ፣ ናይ ህዝቢ ምእታውን ምውጻእን ናጻ ክኸውን፣ ቀይዲ ዘይብሉ ምንቅስቓሳት ክህሉ፣ ናይ ሓባር ረብሓታትና ንብሎም እውን ብጥንቃቐ እናጽናዕና ከመይ ጌርና ነደልድሎም፣ ብዘይ ታህዋኽ እቲ መሰረት ኣንጺፍና ቀስ ብቐስ ናብ ዝለዓለ ክንከይድ ጽቡቕ ሃዋህው ክንፈጥር ክኢልና ኣለና ኢልና ንዛረብ። ኣብ ተጨበጥቲ መደባት እቲ ጽቡቕ ነገሩ እንታይ እዩ? ምምልላእ ክትብል ከለኻስ ንቐልዓለም ንPR ክትገልጽ ትኽእል ኢኻ። ምስ ጎረቤትና ጽቡቕ ኣለና፣ ከምዝን ከምዝን ጌርና ተባሂሎም ዝፍረሙ ፕሮቶኮላት ማእለያ የብሎምን። ኣብ ባይታ እንታይ ተተግቢሩ እንድሕር ኢልካ ግን ዝኾነ ነገር ኣይትረክብን ኢኻ። ኣብ ብዙሕ ከባቢታት ሱዳን ከኣ ምስዘን ኩለን ጎረባብቲ፣ ካብ ግብጺ ናብ ሊብያ፣ ናብ ቻድ፣ ናብ ማእከላይ ኣፍሪቃ፣ ናብ ደቡብ ሱዳን፣ ናብ ኢትዮጵያ፣ ናብ ኤርትራ፣ እቲ ሃገር ቀሊል ኣይኮነን፣ ገጂፍ ሃገር እዩ። ናይቲ ሃገር ኩነታት፣ ናይ ማያት ጸጋታቱ፣ ናይ መሬት ስፍሓቱ፣ ምስ ዝተፈላለየ ጎረባብቲ ኣብዚ ጎደቦና ዘለዎ ዝምድናታት እውን ቀሊል ነገር ኣይኮነን። ኣብዚ ዝሓለፈ 25 ዓመታት ዝጸንሐ ኣተኣላልያታት ካብ ሽግር ናብ ሽግር፣ ካብ ሽግር ናብ ሽግር ክኸይድ ጸኒሑ። ንዓና ቅድሚ ዝኣገረ ዘገድሰና ርግኣት ናይ ሱዳን እዩ። ኩሎም እዞም ተፈትሑን ዘይተፈትሑን ሽግራት፣ ናይ ደቡብ ሱዳን ሽግር ተፈቲሑ ኢልካ ተገላጊሉ እዩ ሱዳን ወይ ህዝቢ ሱዳን ካብ ሽግር ክትብል ኣይትኽእልን ኢኻ። ናይ ዳርፉር ጸገም ክሳብ ሕጂ መልክዕ እናቐየረ መዓልቲ መዓልቲ ዝቕጽል ዘሎ ጉዳይ እዩ። ናይ ብሉ ናይልን ናይ ጀባል ኑባን ተመሳሳሊ። ናይ ምብራቕ ሃዲኡ የለን ኢልና ክንዛረብ ንኽእል። እዚ እውን ኣብቲ ኣተሓሕዛይ ንሕና ኣብኡ ስለ ዝኣተና ኣይኮነን። ናይ ውሽጢ ሱዳን ጉዳያት ኣብ ውሽጢ ሱዳን ክፍትሑ ክኽእሉ ኣለዎም። ተድዊል ዝበሃል ናይ ደገ ደገ ፍታሓት ክትረክብ፣ ንሽግራትካ ክትፈትሕ፣ መመሊስካ ናይ ደገ ሓላላኺ ረቋሒታት ኣብ ውሽጢ መሬትካ እናእተኻ ዝካየድ ዘሎ ንዓና ስክፍታ ስለ ዝፈጥረልና፣ ኣብ ጉዳዮም ኢድና ኣይነእቱን ኢና ንብል ኢና፣ ግን ብቐጻሊ እናተመሃሃርና ንሰርሕ። ካብኡ ወጻኢ ግን ኣብ ክልተኣዊ ዝምድናታትና፣ ብፍላይ ኣብ ቁጠባ፣ ኣብ ናይ ልምዓት መደባትና፣ ናይ ምምላእ ፕሮግራማት ጽቡቕ ክኸዱ ኣለዉ ክንብል ንኽእል ኢና ብሓፈሻ። ዘገድሰና ግን ናይ ኣረኣእያ ስኒትን ምትእምማን ምፍጣርን ቅድሚ ዝኾነ ይኹን ካልእ ናይ ምትሕግጋዝ መደብ ስለ ዝኾነ፣ ንዕኡ ቀጻሊ ንሰርሓሉ ኣለና። ጋና ጻዕሪ ዘድልዮ ጉዳይ እውን እዩ ክንብል። ሕራይ ክቡር ፕረዚደንት፣ ኤርትራ ዋላ እኳ ሰብ ኣይስተብህለሉ ኣብ ንጡፍ ዲፕሎማስያዊ ንጥፈታት ጸኒሓ እያ። ኣብ 2014 ምስዚ ንጥፈታት እዚ ንምድራዕ ዝያዳ ንምዕዛዝ ዝተታሕዘ መደብ ኣሎ ድዩ? ሕጂ ንገልጾን ኢና እምበር ኣለና፣ ዓበይቲ መደባት ኣለውና። ዓበይቲ መደባት ኣለውና። ዓበይቲ መደባት ኣለውና። ንምንታይ እዩ ዓበይቲ መደባት ዘለውና? ጎደቦኻ ምንባብን ግዜ ጽቡቕ ጌርካ ምርኣይን ኣገዳሲ እዩ። ብዓለም ደረጃ ዝመጽእ ዘሎ ለውጥታት ቀሊል ነገር ኣይኮነን። ምናልባት ኣብ ሰዓት ሰዓት፣ ኣብ ሰሙን ሰሙን ዝቀያየር ኣይኮነን፣ ግን ጽቡቕ ጌርካ ከተንብቦም ክትክእል ኣለካ። ብስምዒት ዘይኮነ ብወድዓዊ መንገዲ ከተንብቦም ክትክእል ኣለካ። ምስኣቶም ከመይ ጌርካ ኢኻ ትዋሳእ ከኣ መገድታት ክትስእል ኣለካ። ብዞባና ደረጃ ተራእየን ዝረአ ዘሎ ለውጢ ኣብ ውሽጢ እዚ 3 ዓመታት ጥራይ ቀሊል ነገር ኣይኮነን። ንሕና ስቕ ኢልና ከም ልኡማት ኮፍ ኢልና ተዓዘብቲ ጥራይ ክንከውን ኣይንኽእልን ኢና። ብቐጥታ ጸልወና፣ ብዘይ ቀጥታ ክጸልወና ይኽእል። ኣብኡ ስለ ዘለና ኸኣ እንታይ ኢና ክንገብር ዘለና? ሕጂ ዲፕሎማስያዊ ንጥፈታት፣ ዲፕሎማስያዊ መደባት ትብል ከለኻ ነዚኦም ብጽቡቕ ከተንብቦም ክትክእል ኣለካ። እዚ ሕጂ ጋዜጣ እከለ ከምዚ ኢሉ፣ ሓደ ዲፕሎማት ከምዚ ኢሉ፣ ሓደ ኣምባሳደር ከምዚ ኢሉ፣ ሓደ ከምዚ ኢሉ ዝበሃል ዘሎ ኣብ ውሽጢ እዚ ዓለማውን ዞባውን ኩነታት ክንበብ ዘለዎ እዩ። ኣብ ክንዲ ኩሉ ግዜ ፓሲቭ ትኸውን ወይ ልኡም ዝኾነ መርገጺ ዝህልወካ፣ ንጡፍ ዲፕሎማሲ ክህልወካ ክኽእል ኣለዎ። ምኽንያቱ ተጸባያይ ትኸውን ኢኻ። ምስ ሓደስቲ ምዕባሌታት ብጎደቦኻ ደረጃ ዝረኣዩ፣ ብዓለም ደረጃ ዝረኣዩ ዘዋጻጽኣካ ክትገብር ስለ ዘለካ፣ እምበኣር ዓመት መጸ ዓመት ከደ ዝመጽእ ዘሎ ዓመታት ከኣ እዝን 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 ኣናብባ ስለ ዘለና፣ ክንዲ ተዓዘብቲ ንኸውን ወይ ብግብረ መልሲ ጥራይ ንሰርሕ፣ ብንጥፈት ክንዋሳእ ስለ ዘለና፣ እዚኦም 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 ክንሰርሕ ኣለና። ኣብዚ ከባቢና ጥራይ ብውሕዱ ካብ ማእከላይ ምብራቕ፣ ቀይሕ ባሕሪ፣ ቀርኒ ኣፍሪቃ፣ እዚ ተፋሰስ ኒል ዝበሃል ወይ ናይል ቤዚን ዝበሃል ኣብ ነንሓድሕዱ እተኣሳሰረ እዩ። ኣብ ሰሜን ኣፍሪቃን ኣብዚ ንሕና ዘለናሉ እዚ ኔይበርሁድ ንብሎ ንሕና ጎደቦና ንብሎ፣ እዚ ኣርባዕተ ክፋላት ዝሓዘ እዩ። ኣዝዩ ስትራተጂያዊ ከባቢታት ብዞባ ደረጃን ብዓለም ደረጃን እዩ። ኣብኡ ንነብር ስለ ዘለና ኸዓ ኣበይ ኢና ዘለና ሕጂ? ጽባሕ ንግሆ ኣበይ ክንህሉ ኢና? ከመይ ከመይ ክኸውን እዩ ዝምድናታትና ምስ ኣብ ጎደቦና ዘለዉ ሃገራት፣ ዝተፈላለዩ ሓይልታት፣ ኣብ ዓለም ዝመጽእ ዘሎ ኣከያይዳት ከመይ ጌርና ኢና ንሪኦ እሞ ከመይ ጌርና ኢና ኣብኡ ንሰርሕ? ኩሉ ዓው ኢልካ ከይትዛረበሉ ትኽእል ኢኻ፣ ግን ሕሳብካ ጌርካ ትጸንሕ። ኮፍ ኢልካ ተጸባዪ ክንዲ ትኸውን ወይ ብግብረ መልሲ ትሰርሕ ከኣ ንጡፍ ኣክቲቭ ክትከውን ክትክእል ስለ ዘለካ ኣለውና። ሕጂ ሰዓቱ ከይኣኸለ ኣይትዛረበሉ። ገለገሊኡ ምናልባት ትዛረበሉ ከየድልየካ ድዩ? እቶም ገለገለ ምዕባሌታትሲ ቀስ ኢሎም ክመጹ ዘለዎም፣ ንስኻ ኣይኮንካን ከኣ ተምጾም። እቶም ከባቢታት ባዕላቶም ዘምጽዎም እዮም። እንታይ ኣብ ሱዳን ዘሎና ንጥፈታት፣ ንሱዳን ዝቐንዐ እንታይ ንገብር፣ በዚ ሓፈሻዊ ቀዲመ ዝጠቐስክዎ መኣዝን፣ እዚኦም እዚኦም ክንገብር ክንክእል ኣለና፣ ኣብዝን ኣብዝን ዓውድታት ከምዚ ክንገብር ኣለና ትብል። ኣብ ግብጺ ዘሎ፣ ኣብ ስዑድያ ዘሎ፣ ኣብ የመን ዘሎ፣ ኣብ ኸሊጅ ብኣጠቓላሊ ዘሎ፣ ኣብ ቀርኒ ኣፍሪቃ ዓዲ ብዓዲ ዘሎ እንታይ እንታይ ክንገብር ኣለና ኢልካ ኣናብባኻ ብዝተኻእለ መጠን ኣዳቒቕካ መደባትካ ትሰርሕ። ከምኡ ኢና ንሰርሕ ኩሉ ግዜ። ናይ 2014 15 ከ እንታይ እንታይ ክመጽእ ይኽእል፣ ምስቲ ምዕባሌታት ከ ከመይ ገርና ንዋሳእሲ ኣለና። እቲ ዝበዝሕ ግዜ ግን እንዛረበሉ እውን ኣይንደልን። ሕጂ መምስ ተቓልዐ ምናልባሽ ሰብ ከኣ ከንብቦ ስለ ዝኽእል ዝፈልጥ ነሰራርሓና ከኣ ግምት ክወስድ ይኽእል እዩ። እንታይ ንሓስብ ኣለና፣ እንታይ ንገብር ኣለና። ግን ብኣጠቓላሊ ዲናሚካዊ ዝኾነ ዓለማውን ዞባውን ምቅይያራት ስለ ዘሎ ኣብኡ ብግቡእ ክንዋሳእ ክንክእል ስለ ዘለና ከይተዳለና ስቕ ኢልና ብሃንደበት ክንዲ ንኣቱ ከኣ ተዳሊና ክንኣትዎ ኣለና ኢልና ንሰርሖ ብዙሕ ነገራት ኣሎ እሞ ምስ ግዜ ምናልባት 2014 እቶም መደባት በብሰዓቶም ክግለጹ ይኽእሉ እዮም። ክቡር ፕረዚደንት፣ እዚ ቃለ መሕትት እዚ ኣብ ጽምብል ስርሒት ፈንቅል እዩ ዝካየድ ዘሎ። ኣብ ዝኽርኻ ክሓተካ እየ። ዝኽርኻ ብዛዕባ እቲ ስርሒት ከተካፍለና። እቲ ስርሒት ከመይ ተወጢኑ? እቲ ውጥን ምስ ተዓወተ ብውልቂ ዝተሰማዓካ ስምዒት፣ ሎሚ ድሕሪ 24 ዓመታት ክትዝክሮ እንከለኻ ከ እንታይ ትብል? እሞ ነዊሕ ኣብዚ ዝሓለፈ ቃለ መጠይቕ፣ እዚ ቃለ መሕትት ዝገበርኩሞ ሲ ካብኡ ዝነውሕ ግዜ ክወስድ እዩ ማለት እዩ። ኣመይ እዩ ሕጂ፣ ናይ ፈንቅል ጥራይ ኣይኮነን ማለት ሲ ፈንቅል ናህና ጽቡቕ እንታይ እዩ፣ ሓደ ሓደ እዋን እንተዘይተነግረ ሲ ዝነግሮ ዛንታ ኣለዎ። ብዙሕ ግዜ ዝተሰነደ እዩ ታሪኽ። ብፍላይ እዞም ፍጻሜታት ናይ ኲናት ናይ ሰዓት ሰዓት ዝርዝራቶም ምዝጉብ እዩ። ኣብ ምንታይ ኢኻ ትረኽቦ? ኣብቲ ሽዑ ዝነበረ መልእኽትታት ማለት እዩ። እዝታት ነይረን፣ ኣሃዱታት ነይረን፣ መዓልቲ፣ ሰዓት ብሰዓት እዩ። ኣብ መዓልቲ ዝሰጋገር መልእኽትታት ሲ ማእለያ የብሉን። ኩሉ ኸኣ ስለ ዝምዝገብ ብሰዓት ብመዓልቲ፣ እሱ ነቲ ሓቀኛ ዳሕራይ ምስ ሓለፈ ግዜ ትትንትኖ ዘይኮነስ፣ ሪል ታይም ብግዜ መግለጺታት ስለ ዘለዎ፣ ኣብኡ ተመሊስካስ ክትውከስ ትኽእል ኢኻ። ሕጂ ብዙሕ ግዜ ታሪኽ ዘይጸሓፍ፣ ታሪኽ ዘይጸሓፍ እብል እሞ ስኑድ ስለ ዝኾነ እዚ ዳሕራይ ግዜ ምስ ሓለፈ ምናልባሽ ክትትርጉሞ እውን ስለ ትፈታትን ካብቲ ሓቂ ቁሩብተይ ክትዘብል እውን ትኽእል ኢኻ። ሕጂ እሱ ኣሎ ከም መወክስ። ዋና ነገር ግን ምስቲ ናይ ሓርነት ስትራተጂ፣ ካብ ስትራተጂያዊ ምዝላቕ ማእለያ ዘይብሎም ሕልኽላኻት ሓሊፎም፣ ንናጽነት ዝግበር ህልኽ እንድዩ። ናይ 77 ፈተነ ናይ ባጽዕ ዓቢ ተመክሮ እዩ ገዲፉ። ማለት፣ ወጢንካ፣ ብኩሉ ነገር ኣዋዲድካ፣ ተበጊስካ ትሰርሕ። ሕጂ እቲ ሓይሊ ኣብ ምንታይ እዩ? ፈቲንካ ምስ ኣበየካ ዝያዳ ትሕይል እምበር ኣይትደክምን ኢኻ። ፈቲንካ ምዃን ምስ ኣበየካ ተስፋ ምቁራጽ ኣሎ። ግን ኣብቲ ታሪኽ ናይቲ ቃልሲ ናይቲ ህዝቢ ዝነበረ ፈቲንካ ምስ ኣበየካ ትሕይል። ምናልባሽ ደኾን ፈቲነ እንተዘይፈሽልሲ ኣይምሰራሕኩን ነይረ እውን ትብል ኢኻ ሓደ ሓደ እዋን። ሕጂ እቲ ናይ ሽዑ ፈተነ ናይ ባጽዕ ቀሊል ኣይኮነን ነይሩ። ብኹሉ ፈተነ ተገይሩ ኣይሰለጠን። ሕጂ ደሓር እቲ ናይ ፈንቅል ክመጽእ ከሎ ብዙሕ ካልኦት ምዕባሌታት ኣብ መንጎ ነቲ ዕድል እውን ከም ዘተኣማምን ስለ ዝገበርዎ እቲ ተመክሮ እቲ ብዙሕ ሓጊዙ እየ ዝብል ኣነ። ግን ዓይነት ሰብ ከኣ እዩ፣ ዓይነት ሰብ ከኣ ነይሩ። ኣነ ከምኡ ዓይነት፣ ንምንታይ ኢና ከምኡ ንኸውን? ኣብ ክጽግመና ከሎ ጥራይ ዲና ንሕይል ዋላ ድፉን ዓይነታት ኣለና፣ ኳሊቲስ ኣሎ ናይ ሰባት ዓይነት፣ ከም ግዜ ምስ ሓለፈ የጠራጥረካ እዩ። ሰብ ድዩ ነይሩ ሽዑ? ዓይነት ናይ ሰብ ድዩ ነይሩ? እንታይ እዩ ነይሩ እቲ ዓይነቱ እቲ ሰብ ከኣ? ከምኡ ዓይነት ተጻዋርነት፣ ከምኡ ዓይነት ተባላሓትነት፣ ከምኡ ዓይነት ታሪኽ ናይ ምስራሕ ሓይሊ ቀሊል ኣይኮነን። ኮፍ ምስ በልካ ትርስዖ ተብሎ። ሕጂ ውጥኑ፣ እቲ ዝነበረ ጸጋታት፣ ናይ ተኹሲ፣ ናይ ጉልበት ተኹሲ፣ ጉልበት ናይ ሰብ ገለ ኢልካ ዛረብ። ኣብ መወዳእታ ግን ኣነ እቲ ታሪኽ ዝሰርሕ ዝነበረ ዓይነት ናይ ሰብ፣ ዋላ ሕጂ ገሊኡ ብህይወቱ ዘሎ፣ ገሊኡ ተሰውአ እንድዩ። ከምኡ ኣብ ፍሉያት ኣጋጣሚታት ጥራይ ክትረኽቦ ትኽእል። ኣብዚ ናይ ፈንቅል ከኣ፣ ፈንቅልሲ ዋላ እቲ ሽም ከማን ንገዛእ ርእሱ ማለት፣ ፈንቅልሲ ምፍንቃል ናይ መግዛእቲ ናይ መወዳእታ ማለት እዩ። ሓሳባት ተጨባጢ ክትገብር ግን ከምኡ ዓይነት ሰብ እዋናት ጥራይ ደምጾ ክፍጠር ይኽእል ድዩ? ካበይ መጺኡ? ሕጂ እቲ ኣፈጻጽምኡ፣ ጽፈቱ፣ ኣብ ግዜ ኣወዳድብኡ፣ ኣብ ኣብ ዓዘቕቲ ናይ ጨው ኣቲኻ ትዋጋእ፣ እንታይ ዓይነት ሰብ እዩ ከምኡ ክገብር ዝኽእል? ተብሎ ኣጸጋሚ። ሕጂ እቲ ግዝፊ ናይቲ ስራሕ፣ ስፍሓቱ፣ ኣገዳስነት ናይ ባጽዕ፣ ምስቲ ሽዑ ዝነበረ ሚዛን ናይ ሓይሊ፣ ኩሉ ነገር ኣመዛዚንካ ዓበይቲ ወተሃደራዊ ትንታኔታትን ዘረባታትን ከተምጽእ ተኢልካ ግን፣ እቲ ሽዑ ዝነበረ ተኣምራት ናይቲ ዝሰርሕ ዝነበረ ሰብ እዩ እቲ ምስጢር። ምስጢር ናይ ኩሉ። መድፍዕ፣ ታንክታት ተሰቒለን ኣለዋ፣ ኣብዚ ተሳኢለን፣ ከምዚ ኮይኑ፣ ከምዚ ኮይኑ ኢልካ ብዙሕ ነገር ተምጽእ ትኽእል ኢኻ። ግን ነቲ ናይቲ ሰብ ሓይሊ ናይ ውሽጡ ክትገልጸሉ ትኽእል መገዲ ከቢድ። ኣብ መወዳእታ ክቡር ፕሬዚደንት፣ እዚ ህዝቢ ኤርትራ ከምዚ ናይ ስርሒት ፈንቅል ዝሰርሐ ወይ ብዙሕ ቅያታት ዝሰርሑ፣ ሓደ ካብኡ እዚ ስርሒት ፈንቅል እዩ። ብፍላይ ከኣ እቲ መንእሰይ ሕጂ እውን ኣብ ሓደሽቲ ቅያታት ንምስራሕ ኣብ ምፍጻም እዩ ዝርከብ። በዚ ኣጋጣሚ እንታይ ክትብሎ ትደሊ? ሕጂ ኣብዚ ሕጂ ዘለናዮ ሎሚ ዓመት 2014፣ ካብ 2013ን 2012ን ዝተፈልየ እዩ። ሳይክል በሎ ወይ ድግምጋም ናይ ታሪኽ ትብሎ ትኽእል። ኣብ ብዙሕ ከባቢታት ምስ ብዙሓት ሰባት ትራኸብ ትዛረብ እንዲኻ። ናይ እዚ ዓመት እዚ መፈለሚ ዘሎ ትዕዝብቲ ሓቀኛ ባህሪ ናይቲ ህዝቢ ይምለስ ኣሎ ክትብል ትደፍር። ብፍላይ ምስ ናይ መንእሰያት ዓይነት ክትሪኦ ከለኻ፣ ኣብቲ ህዝቢ ብሓፈሻ ተመኮረ፣ ብዕድመ ዝደፍአ ሓድሽ ነገር ከይኮነ ይኽእል ይኸውን። ግን ኣብዘን ዝሓለፋ ክልተ ሰለስተ ዓመታት፣ ምናልባት ንድሕሪት እውን ክይድ ኢልካ፣ ምስ ቀጻሊ ናይ መሀውተቲ ዘመተታት፣ እዚ ሸርሕታት ክካየድ ዝጸንሐ፣ እዚ ናይ መንእሰያት ንደገ ምኻድ፣ ከምዚ ምባል፣ ገለመለ ዝበሃል ዝነበረ፣ ሕጂ ብምሉኡ ተቐይሩ እዩ እኳ ተዘይተባህለ፣ ዝግ እናበለ ግን ኣብ ናይቶም መንእሰያት ብልሓት ሓደ ክልተ ንኣሽቱ ብልጭልጭ ዝብል ርኢኻ ዘይኮነስ፣ ናይ ብሓቂ ናብ ንቡር ይምለስ ኣሎ። ኣነ እቲ ህዝቢ ኣብ ገለ ገለ እዋናት ብዘጋጥምዎ ብድሆታት፣ ብቐጻሊ ሸርሕታት፣ ከም ምንቕናቕ ዝመስል ወይ ድኻማት ዝመስል ባህርያት ይረኣዩ፣ ግን ሳይክል እዩ። ሕጂ ናብ ንቡር ገጹ ዝኸይድ ኣሎ። ብፍላይ ኣብ መንእሰያት ኣነ ክሪኦ ከለኹ ሕጂ ብዝኸድካ ከይድካ፣ እዚ ኣብ ከተማ ዘሎ ዘይኮነ፣ ናይ ብሓቂ መንእሰይ ዝበሃልሲ ኣብ ስራሕ ዘሎ፣ ኣብ ዓውዲ ስራሕ ዘለዎ ከባቢታት፣ ምናልባት ግዜ ወሲድሉ ክኸውን ክመሃር ይብል፣ ግን ኣነ እቲ ህዝቢ፣ እቲ ዓይነታቱ፣ ኳሊቲስ ናቱ ኣይጠፍኡን እዮም ፈጺሞም። ናይ ቅድሚ ሕጂ ቅያ ሰሪሑ፣ ዛንታ ሰሪሑ እንዲና ንብል። ሕጅን ንድሕሪ ሕጅን ዝሰርሖ ቅያ ካልእ ሕጂ ኣነ ጃሃረሉ ይደልን እየ፣ ግን እቲ ህዝቢ ቅያ ሰርሕ እዩ። ህዝቢ ማለት ከዓ ብቐንዱ ከዓ እቲ መንእሰይ፣ መንእሰይ እቲ ዝኣኽሎ ተማሂሩ ኣሎ፣ ዝኣኽሎ ፈሊጡ ኣሎ፣ ዝኣኽሎ ሪኡ ኣሎ፣ ሓይሉ ይገርም። ሰብ ምናልባት ኣብ ዝሓለፈ ክልተ ዓመታት እንታይ እዮም እዚኦም መንእሰያት እዚኣቶም ከምዚ ኮይኖም ከምዚ ተማርር ኢኻ ንእግሪ መንገድኻ ትርኢ። እንታይ እዩ እቲ ኩነታት ስለ ተቐየረ ድዩ? እቲ ሃዋሁ ስለ ዘየለ ድዩ? ደስድዖምን ደጋግዮምን ነገራት ስለ ዝበዝሐ ድዩ? ተጻብኦታት ስለ ዝሓየለ ድዩ? ብዙሕ ነገራት ትብል ትኽእል ኢኻ። ሕጂ ግን መዓልቱ ብሊዑ እናበለየ እናበለየ ይኸይድ ስለ ዘሎ ኣነ እቲ ህዝቢ ኣውራ እቲ መንእሰይ ብዙሕ ንሰብ ደስደምም ነገር እውን ክገብር ኣብ ድርኩኺት ኣሎ ይብል ኣነ። ክቡር ፕሬዚደንት፣ ካልእ ተወሳኺ ሕቶታት እውን ነይሩና። ሕጂ ግን ከይነውሕ ንሎሚ ኣብዚ ክንውድእ ኢና። ነዋሕ ኣብ ዘይኮነ ግዜ ዜጋታት ብሕቶታት ዝሳተፉሉ ካልእ ዕድል ክትህበና ድማ ተስፋ ንገብር። ስለቲ ዝሃብካና ሓበሬታ ብስም ኩሎም ተኸታተልትና ነመስግን። የቐንየልና። ዝኸበርኩም ተኸታተልቲ ኤሪ ቲቪ፣ ብምኽንያት ሓድሽ ዓመት ምስ ክቡር ፕሬዚደንት ኢሳያስ ኣፈወርቂ ዘካየድናዮ ቃለ መሕትት ኣብዚ ተፈጺሙ ኣሎ።